ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብ ጫካ ዘይጎደሎ፣ ናንጸርካዮም ጸረካዮም ድሮ ኩሉ ብልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናበይ ናቕፋ ሕጂ ናበይ ኣሎ፣ ናበይ ናቕፋ ሕጂ ናበይ ኣሎ? ጅግና ይካሎ። ድምፂ እልልታ ይወስዕ ኣሎ። ሓይሊ መግዛእቲ ሃየ መንእሰይ ኣርክቦ ጅግና ባና ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንተልካዮም ጽረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናዶም ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ ንቁጡብ መጥቃዕቲ ንግብግብ ንጭራሽ ፍጻሜ ዘየላዝብ ይከኣሎ ክደቢ ዘበዘብ ይከኣሎ ክደቢ ዘበዘብ ሓመድ ድቤና ደው ንኸርክብ ይከኣሎ ሓመድ ድቤና ደው ንኸርክብ ይከኣሎ። ዕርዲ ሓራስ ሓርማዝ ዕርዲ ንምባ ዕርዲ ሴስታ ዘንቆልቁል ንሩባ ፈልከትና ዶ ረኺበን ጸበባ እኩት በለን መሬት ምስ ተኸባ ተኸብኪበን ናብ ቆጋይ ዓለባ ጉያ ተቐበለን ከም ዛሬባ ይከኣሎ ጅግና ይከኣሎ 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 ድምፂ እልልታ ይጎስዕ ኣሎ ሓይሊ መግዛእቲ ይጎስዕ ኣሎ ይትኮብ ኣሎ ሃየ መንእሰይ ኣርክቦ ጅግና ባና ናጽነት በሪሁ ሊዑ። ዓዲ ሽሩም ታንኪ ምስ ለኮታ ክሳድ ምሽናቕ ውዒልካ ዶ ናንታ ኣብ ዓበትና ናብ ቃሕተም ሰዓታ ኣብ ዓበትና ናብ ቃሕተም ሰዓታ ኣይረኸብኩን ስኢነ መሰታ ይከኣሎ ጽሒፍካያ ዛንታ ይከኣሎ ይከኣሎ ጽሒፍካያ ዛንታ ይከኣሎ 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 ክኾብ ምድረ ሰማይ ስዩም ኣበልካዮም ዛሕላይ ማህላይ ንሒዝካዮም ስኢኖም ቀባላይ መሲዎም ዶ ዓሪብዎም ፀሓይ መሲዎም ዶ ዓሪብዎም ፀሓይ ከምዚ ሕጂ ደልዩ በፀሓይ ይከኣሎ ከምዚ ሕጂ ደልዩ በፀሓይ ይከኣሎ ይከኣሎ ድምፂ እልልታ ይጎስዕ ኣሎ ሓይሊ መግዛእቲ ይስቕ ኣሎ ይኽብኮብ ኣሎ ሃየ መንእሰይ ኣርክቦ ጅግና ባና ናጽነት በሪሁ ወሊዑ ፋና ባና ናጽነት በሪሁ ወሊዑ ፋና ባና ናጽነት በሪሁ ወሊዑ ፋና። ቱታ! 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 ቀደም ብጉራዴ ብዋልታ፣ ሎሚ ብሳንጃ ጠበንጃ። ፍትሒ ስኢንና ሓርነት ዝጸማእና፣ ሓርበኛ ዲኖ ዝለበስና፣ ሕር ናይ ቃልሲ ዝደፋእና፣ ዓቢና ንእሽተና ብሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ! ቅልጽምና ዝዓጽፍ ክሳድና ዘድንስ መን ይሳዕ? መን እዩ? ኣየወ ክትሓስቦ ገደል እዮም ገዛእቲ። ደለይትና እማቶም ቅናት ዓመፅቲ። ክንደልካ ክጽብጸብ ግፍዖም በባሓንቲ። ቀበርናዮም ኣይርእስ ምድረ ሰማይ ይላገብ ይጥመት ከም ኣፍ ዑቂ፣ ዝኸበ እስከ ታሕተዊት ዓለም መንቂ። በሊና ዶ ከይንድበ ከም ጨርቂ፣ ብሓሶት ዶ ከይትቕበል ሓቂ፣ ግዲ የብልኩምን ዓወት ናትና እዩ ሓላፋይ ጭንቂ። ንሰላም ረጊጾም ህውከት ካብ መረጹ፣ ኢዶም ከይእክቡ ንጸይቂ ካብ ቆረጹ፣ ይርከብዋ ምርር ብሓውና ይለቕመጹ። ልዋም ንኽልኣዮም ትንፋስ ኣይንሃቦም፣ ክብረት ኣይፈትዉን እዮም ምቕጥቃጥ ይፈውሶም። ንዓና ዝበልዎ ናብኣቶም ተጠውዩ፣ ኣፍካ ተደሰቑ ኢዶም ተፈደዩ፣ ዓለም ረየቶም ተጠሊዖም ከውዩ፣ ሓፍ ተጠቕመሉ በዓል ሓምበርበራ ሕቆኦም ተሰሩ። ኣታ ኣቲ ሓዝቢ ዲኻ ቁሩብ ልቢ ኣለዎ። እዚ ኩሉ ክውቀር ርእሲ ርእሶም ከም እኽሊ ክዕጸድ ሰራዊቶም ምሉቕ ኢሎም ከዘይከዱ ኢዶም ሂቦም ስዩ ምባል ድሕትርዎም ወይ መምለስ ገዛ ኣንቲኦም እኳ ዝየሓንኩ ልዕሊ ወዲ ሰብ ክኾኑ ዝህንጠይ ዕቡያት ንዓለም ክረግጹ ሕያፍ ዝንብዕሉጋ ነቲ ኣየድልዮምን ኣይግብኦምን ምሕረት ባርዕ ኣይሃምኮም ይቀጸሉ። ሕልሚ ክጭብጡ ሓለፍለፍ በሃልቲ ንዕረት ዘይምኖ ምብላይ ፈተንቲ ሳንቲማ ኣይረኸቡን እንትርፎ መግረፍቲ። ዝላል ሓዊ ኮይኑ እዚ ኩሉ ጃህራ ብኽእሉ ኤርትራ። ኣይዞና ኣይዞና እሞ ህዝቢ ኣይዞና፣ ሻማ ሻማ ንበላ ተዓማምና፣ ኣኺላ የቑዕና ሎሚ መዓልቲ ዓዲ ዓጋት የብልናን ሓንቲ ታወስና። ቀደም ምስ ጨከና ሕጹን መዓልቲ ወሲድና ኣይንመልስን ኩርማጅና፣ ምሂርና እውን ኣይንተርፍን ከይዘለልና፣ ክርዳድ ሓደ እኽሊ ኣንፊልና ጸሪግና፣ ሃየ ንቀላጠፍ ንሕፈስ መረትና፣ ድል ከም ንረክብ ጥርጥር የብልና ስጋብ እታ ለጋ ዕላልና ጠባና ተሳይና ዕንጋለ ህይወትና ማዕከና ሽሻይና ዘንፍረላ የለን እንቅያ ኣሊ ዓይና ኣድመን ሰውራ እምበር ምድሪ ኤርትራና ኣይበቃና። ኢንታ ለጋ ዕላምና ጸባኣና ተሳይና ዕንጋለ ህይወትና ማዕከና ሽሻይና ዘንፍረላ የለን እንቅያ ኣሊ ዓይና ኣድመን ሰውራ እምበር ምድሪ ኤርትራና ኣይበቃና። ሕራይ መርሓባ ኩልኹም ተኸታተልቲ መደብና፣ መደብ ደቂ ሓደ ልቢ። ከመይ ትውዕሉ? ከመይ ኣምሲኹም? ከመይ ቀኒኹም? ኣብ መላእ ኩሉ ዓለም ኮንኩም ትከታተሉና ዘለኹም ተኸታተልቲ መደብና፣ ከምቲ ወትሩ ኩሉ ግዜ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ሰላም እዩ። ክቡር ዋጋ ዝኸፈለላ ንሰላም ተለኸ መን እዩ? እስኹም ኣብዚ ቅድመይ ዘለኹም መን? ህዝብና ህዝቢ ኤርትራ እዩ። ንልዕሊ ማንም ክቡር ምዃና ንፈልጥ፣ ክቡራት ስለ ዝኸፈልናላ፣ ክቡር ዋጋ ስለ ዝኸፈልናላ ከኣ ንሰላም ኩሉ ግዜ ንዘርኣ እሞ ንሰላም ከኣ ንዓርዳ። መዓስ እዚ ጥራይ ኮይኑ? ኤርትራ ደሴት ሰላም ኮይና ኣላ። ስለምንታይ? ክቡር ዋጋ ተኸፊልዋ እዩ። መዓስ ሰሪቕና ኣላ ኮይንና? ነፋሪት ዶ ሰሪቕና ኢና? ፓላሶ ዶ ሰሪቕና ኢና? ወርቂ ዶ ሰሪቕና ኢና? እንታይ ደኣ? ሞባእ ንኸፍል ደቅና ደቂ ደቅና። ስለዚ እዚ ሃገር እዚ ዋላ ንሰላም እውን ክቡር ዋጋ ንኸፍል ደሴት ሰላም ከኣ ትኸውን ዓድና። ኣብ ዓድና ድህረም ኣሎ ድዩ? ድጽፋዕ ኣሎ ድዩ? ትዕመጽ ኣላ ድያ? ድስረቕ ኣሎ ድዩ? የለን። ኣብ ዓለም እንታይ እዩ ሃብቲ? ሰላም። ኣብ ዓለም እንታይ እዩ ሃብቲ? ፍቕሪ። ኣብ ዓለም እንታይ እዩ? ሕድሕድ ምክብባር። መን ኢና ንሕና? ካብቶም ኣብ ዓለም ቀዳሞት ንሕና። ሓንቲ ትርግታ ልብና ከምዚኣ ጌርና ኸኣ ነዞም ትሽዓተ ቅልጽም ኣትርር ኣቢልና ንኣሜሪካ ኣብ እግርና ነስግድ፣ ንፈረንሳ ሓሞታ ነፍስስ፣ ማሕበር ሎማኖ ትግራይ ሕቖኣን ከብዳን ከኣ ኣልግብግብ ኣቢልና ንደደቢት ንመልስ። ሓቀይ እንዴ? ሓቂ እዮ፣ ምሽ ዋስታ። ሓቂ ተረዳዲእና። ሕራይ እምበኣር ናይ ሎሚ ምሸት ኣርእስትና፣ ኩሉ ግዜ ኣርእስትና ምስ ህሉው ኩነታት ኢና ንጓዓዝ። ህሉው ኩነታት ክበሃል ከሎ፣ እዚ መደብና መደብ ደቂ ሓደ ልቢ፣ ምናልባት ሓደ ሓደ ግዜ ርእይቶ መጸና እዩ። ገለ ሓበሬታታት እውን ይመጽእ እዩ። ኩሉ ግዜ እንታይ እዩ፣ ዕዱማት ዘይተቕርቡልና፣ ገለ መለ፣ ገለ መለ። ሕጂ እቲ መበገሲ ናትካ ሓሳብ ኩሉ ግዜ ቀዳምነት ደረጃ ስለ ዝስራዕ እዩ። እቲ እንኮ ምርጫ፣ ብፍላይ ናይ ብውልቂ ናይዝና መደብና መደብ ደቂ ሓደ ልቢ፣ ህሉው ኩነታት ኣንጻር ሓሳዊ ሓቂ ምዝርጋሕ፣ ኣንጻር ሓሳውስ ሓቂ ምዝርጋሕ ማለት እዩ። ሕጂ እቲ ህሉው ኩነታት ማለት ቀዳምነት እቲ ሓፋሽ ይንቃሕ ወደብ ይዕጠቕ ዝብል ናይ ህዝባዊ ግንባር ጭርሖ፣ ንሕና ኸዓ ኩሉ ግዜ ንህዝብና እዚ መዓልታዊ ኢና ንገብር። ካልእ ምናልባት ሓደ ሓደ ግዜ ነምጽእ ኢና፣ ነምጽእ ማለት ኣይኮነን፣ ግን ንጀነራል ግን እዚ ኢና ንጥቀመሉ። ካልእ እዚ መዓስ ጥራይ። እምበኣር ሕጂ እውን መልእኽቲ መጽያትኒ ኣላ ካብ ሎንዶን። ትማሊ እያ መጽያ እታ መልእኽቲ፣ ኣነ ስለ ዘይነበርኩ ትማሊ ታረኛ። መደብና መደብ ደቂ ሓደ ልቢ ንብጻይና ያዕቆብ ስርሒት ቅያ ኣቦታቱ፣ ስርሒት ዘርኣይ ደረስ ዝደገመ፣ ስርሒት በዓል ዓሊ ሰይድ ዓብደላ ካልኦት ተጋደልቲ ኣርካናት ዝደገመ፣ ነቲ ሓሳውን ሰራቕን ንኤርትራ ንክትጠፍእ ለይትን ቀትርን ዝጽዕር ዝነበረ ማርቲን ፕላውት፣ እቲ ሕፍረት ናቱ ከም ሓርጭ ኣብ ገጹ ልምጽምጽ ዘበሎ ተኣምር ዝሰርሐ ምዑት ሓርበኛ ያዕቆብ ብጾት ኣለዎ። በዚ ኣብዚ ናትና መደብ ዝከታተላ ወይ ዝከታተሉ ኣብ ሎንዶን ዝርከቡ ወይ ዝርከባ ትማሊ ሰፊሕ ናይ ድራር እንግዶት ተገይሩሎም ኣመስግነልና። እቶም ዝሃቡ ወይ ዘኣንገዱ ዘኣንገዳ እውን ብስም መደብና መደብ ደቂ ሓደ ልቢ ኢሎም ወይ ኢለን ስለ ዘመሓላለፍዎ ንኹሉ ተኸታታላይ መደብ ደቂ ሓደ ልቢ ምስጋና ይግብኦ እዩ እሞ ኣመስግነልና ስለ ዝበሉ፣ እዛ ምስጋና እዚኣ ካብ በዓል ብጾት ወዲ መምህር ልዑል ምስጋናን ክብርን ንብጻሕኹም ኩልኹም ተኸታተልቲ መደብና መደብ ደቂ ሓደ ልቢ ኢሎምኹም እሞ ምስጋና የመስግነኩም። ኣነ እውን ብኣይ ብውልቀይን ንዓኹም ንኹላኹም በቶም ትማሊ ዝተጋበዙ ናይ ድራር እንግዶትን ልዑል ምስጋናን ክብርን ንብጻሕኹም። የቐንየልና። እሱ ኸኣ እቲ ትርግታና። ንሕና ደብል ታሪኽ ኣለና። ንሕና ደብል ሃይማኖት ኣለና። ንሕና ደብል ባህሊ ኣለና። እሱ እንተዘይኸውን ኣብ ሓደ ስድራ ኣይምስተጠርነፍናን። ብቁጽርና ውሑዳት፣ ብሓይልና ግን ሓያላት፣ ኣብ ጽንዓትና ጽኑዓት፣ ኣባና ዝግበር ሽርሕን ጉርሕን ከኣ ማእለያ ዘይብሉ መዓት። ንኹሉ ግን ብምንታይ ኢና ንሓልፎ እንድሕር ኢልና፣ ብሓያል ሃገራዊ ንቕሓትን ውዳበን ዕጥቅን ጌርና ንኹሉ ዝመጸና ንምክቶ። መኪትና ከኣ ንስዕር ንዕወት። ንዓና ከጥፍኣ ካብ ኦሪት ዘፍጥረት ስጋብ እዛ ሕጂ ደቂሰን ኣይፈልጣን። እንታይ ከገበርቲ? ኣብ ደይ መሬትና ኣይንዘውር፣ ደይ መሬትና ኣይንግብት፣ ደይ ገንዘብና ኣይንዘምት። ተቐበልቲ ጋሻ፣ ሕማቕ ኣይንምነ። እዚ ኩሉ ብልዕሌና ዝወርድ ንምንታይ እዩ እንተኢልና ግን፣ ነዚ ዝብለኩም ዘለኹ ሓይልን ጽንዓትን ፍቕርን ኒሕን ንምድምሳስ ካብ ቀርኒ ኣፍሪቃ ወይ ካብ ዓለም ማለት እዩ። ሓደ በሊሕ ሰብ፣ ንኣብነት እዛ ሉቺ ትሪእዋ ዘለኹም ኣብዚ ቅድመይ ዘላስ ሓደ ሰብ እዩ ምሂዝዋ፣ ንዓለም ምሉእ ግን ኣብርሂላ። ሓደ ሰብ እዩ ምሂዝዋ ግን ንዓለም ምሉእ። ስለዚ ኣብ ቀርኒ ኣፍሪቃ ሓንቲ ምዕብልትን ብልጽግትን ሃገር ንኸይትፍጠር ካብ መዋእል መዋእል ናጽነትና ተሓሪሙ፣ ናጽነትና ብቕልጽምና ግን እዚ ብዚ ድሕረይ ዘሎ ዋጋ ተኸፊልዎ እዩ። ዘይተኣደነ ደም ንጹሃን ተኸፊሉ እዩ። ዘይተኣደኑ ስንኩላን ኣለውና ብዓረብያ። ስንኩላንና ምንኣስ ሰማእታትና ክንብል ከለና ገለ ደርፊ ጥራይ ዝመስሎ ኣሎ። ዓይኒ ዝነበራ ዓይኒ ዘይብላ፣ እዝኒ ዝነበራ እዝኒ ዘይብላ፣ መልሓስ ዝነበራ መልሓስ ዘይብላ፣ ኢድን እግርን ዝነበራ ዘይብላ፣ ካብቲ ዝተሰውአ ኣነ ፈልየ ኣይርእዮን እየ። ምንኣስ ሰማእታትና እዮም ንሶም። ጥራይ ኣብታ ጉድጓድ እዮም ዘይኣተዉ እምበር፣ ንሶም ዝነብርዎ ምንባር ደይ ምንባር። ከምዚ ዝተኸፍለ ሃገር ኩሉ ግዜ ሕጂ እንታይ እዩ እንድሕር ኢልና፣ ብሓያል ጽንዓትና ግን ንኹሉ መኪትናዮ። ያዕቆብ ከኣ ልክዕ ከም ኣቦታቱ ገይሩ እሞ፣ ብመን እዩ ኸ ኮሪዑ ያዕቆብ እንድሕርኩም? በቶም ኣሕዋቱ። ንመን እዩ ኣሚኑ? ንመን እዩ ሓልዩ? ነዲኡን ነቦኡን ኣይኮነን ሓልዩ። ነዛ ትነብዕ ዘላ ኣደ ኣብ ባሕሪ ዝጠፍአ ወዳ፣ ነታ ትነብዕ ዘላ ኣብ ሲና ኩሊት ዝሸጠ ወዳ፣ ነታ ትነብዕ ዘላ ኣብቲ ግንባር መዋእሉ ኮፍ ኢሉ ዘሎ፣ ነታ ትነብዕ ዘላ ንሃገርን ህዝብን ክብል መዋእል ኣብ ጉድጓድ ሰፊሩ ዘሎ ስዉእ ማለት እዩ። ስለዚ ኣካል ህዝቢ ኤርትራ እዩ፣ ንህዝቢ ኤርትራ ከኣ ሓሊ። ዓለም ከኣ ነዚኣ ትብል። ኣብ ዓለም ከምኡ ትገብር ርኢኹም ትፈልጡ? ንሃገረይ ኢሉ፣ ንሃገረይ ኢሉ መስዋእቲ ድኸፍል፣ ንሃገረይ ኢሉ ድብጆ፣ ስም ሃገረይ ተላዒሉ ወይ ህዝበይ ተዋሪዱ ኢሉ ንዝኾነ ነገር ሪስክ ድወስድ ርኢኹም ትፈልጡ? እሞ ብዘይ ትኳቦ፣ ብዘይ ቁራቦ። ስለዚ እዚ ኣብዚ ንዓለም ኣስጋኢ ኮይንዋ ዘሎ እዚ እሞ፣ ደጊመ ደጋጊመ ከይንወሓልኩም እቲ ዘረባ፣ ልዑል ምስጋናን ክብርን ይብጻሕኩም ኢሎምኹም የቐንየልና ብልኹም ኣለዉ እሞ፣ ኣነ ኸኣ የቐንየለይ ብስመይን ብስምኩም። ሕራይ እምበኣር ናይ ሎሚ ምሸት ኣርእስትና ኩሉ ግዜ ከም ዝህልው ኩነታት ኢና ንገልጾ። ናይ ሎም ምሸት ኣርእስትና ከዓ እንታይ እያ ትብል? ደፋፊእኹምና በሰላና ክንሓክኽ። ኣስተውዕሉ። ደፋፊእኹምና በሰላና ክንሓክኽ። ኣየናይ ሓሞት እዩ እሞ ብኣኹም ዝመክኽ እያ ትብል። ደፋፊእኹምና በሰላና ክንሓክኽ። ኣየናይ ሓሞት እዩ እሞ ብኣኹም ዝመክኽ? እዚ ርእስቲ እዚ ንዓኹም ይምልከት። ኣነ ንእሽተይ ምቕራብ ኣይሓምቕን፣ ሰፊሕ ጌርኩም ንምግላጽ ከዓ ንዓኹም ኩሉ ግዜ ከም ሕጊ ናትና ቅድም ቀዳድም ነቶም ኦድየንስ ንዓኹም ተኸታተልቲ እዩ። ስለዚ ንዓኹም ክበኩም እንድሕር ኩሉ ሻዕ ኣቐዲመ ሂበኩም ከዓ እቲ ግዜ ኢኻ ክንጥቀመሉ ኣለና። ብርግጽ እዩ ገሊኹም ድሒርኩም ትኣትዉ ሃብታም ተመክሮ ዘለኩም ክትህልዉ ትኽእሉ ኢኹም። ከም ሕጊ ናተይ ግን ኩሉ ግዜ ኣብዚ መደብ፣ መደብ ደቂ ሓደ ልቢ፣ ነፍሲ ወከፍ ሰብ ሕጊ ኣለዎ። በዚ ሕጊ ናተይ ግን ኣነ ቅድም ንኦድየንስ ህብ ድሕሪኡ ባዕለይ ምግላጽ እንድሕር ጀሚረ ብድሕሪኡ ዝኾነ ይኹን ሰብ ኣይቅበልን እየ። ምኽንያቱ እዚ ኣርእስቲ እዚ ከውፅኦ ከለኹ መዛዘሚ ባዕለይ እየ ዝገብረሉ። ባዕለይ ስለ ዝገብረሉ መዛዘሚ ከዓ ክገብረሉ ኣለኒ። እንታይ ደኣ ከምዚ ስፋሎ ድዩ ዝበሃል ርኢኹም ክጥሕና ከለዋ በዓል ኣደይ እንድሕር ኣስፍል ኣቢልያታ ኣርእስትስ ባዕለይ ከዓ ጥሕን ከብል ኣለኒ። ስለዚ ቅድም ቀዳድም ንዓኹም ከምቲ ልሙድ ሃይ በሉኒ። ሃይ ስጋዕ ትብሉኒ ግን ሓንቲ ምቅርቲ ሙዚቃ ከጋብዘኩም እየ። ስለዚ ናብኣ ክሕልፈኩም እየ። ኣብ ዓለም ዝለዓለን ዝኸበረን ህዝቢ ዕድሉ ባዕሉ ንምውሳን ድማ ክቡር መሰል ኣለዎ። ዝኾነ ይኹን ህዝቢ ንምግዛእ ዝቐርብ ምኽንያት ንጹግን ተሳዕርን። ምድሪ ሰማይ እንተተላለመ ከም ዓይኒ መርፍእ ኩሉ ተሰለየ። ኣነ ተገይሩ ሓጹር ተኪሳ ናይ ኩሉ መፍትሒ ኣብ ኢድካ ጨቢጥካ ተጋዳላይ ዝብሉኻ እንታይ ፍጥረትካይ። ምድሪ ሰማይ እንተተላለመ ከም ዓይኒ መርፍእ ኩሉ ተሰለየ። ኣነ ተገይሩ ሓጹር ተኪሳ ናይ ኩሉ መፍትሒ ኣብ ኢድካ ጨቢጥካ ተጋዳላይ ዝብሉኻ እንታይ ፍጥረትካይ። ከም ወዲ ኣራዊት ወረድካ ትቕምጥ ልዕሊ 20 ዓመት ብረትካ ትሕንገጥ። ወኩበይ ረምሪሙ ወፂካ ኣይፈለጥን። ከም ትዕወት ተኣምን ብልሕኻ ኣይጎድምን። ከም ትዕወት ተኣምን መሊስካ ተሓንን። ብትዕቢት ዓዊሮም ጉባረ ቤተቦም ንጉስሉ ጥበብካ ብባጫ ንዒቖም። ከም ወራደ መርዓ እናበሉ መፅዮም። ሓኩኻ ፍጹም ካብ ትርኢት ናይ ዓለም። ሓኩኻ ፍጹም ካብ ትርኢት ናይ ዓለም። ሓኩኻ ፍጹም ካብ ትርኢት ናይ ዓለም። ክቐብጡኻ ካብ ርሑቕ ኮይኖም ብርኮም ሰቢርካዮም። ፋይዳ ይብሉን ምኩሕ ሓናኒ ፍትሓት ወሳኒ። ክቐብጡና ካብ ርሑቕ ኮይኖም ብርኮም ሰቢርካዮም። ፋይዳ ይብሉን ምኩሕ ሓናኒ ፍትሓት ወሳኒ። ምድሪ ሰማይ እንተተላለመ ከም ዓይኒ መርፍእ ኩሉ ተሰለየ። ኣሩር ተብሎ ሓጹር ፈንቂስካ ናይ ኩሉ መፍትሕ ናብ ኢድካ ጨቢጥካ። ተጋዳላይ ዝብልኻስ እንታይ ፍጥረትካ እዩ? እንታዋይ ህጡር እዩ መስቀልካ ዝጥሕስ? ቀይሕ ሻምላኻ እንትርፎ ከም ነሓስ። ጀነራላት ሶቭየት ኣቢልካዮም ዓለም፣ ውጥን ናይ ክረምሊን ጌርካዮ ተናሚም። ውጥን ናይ ክረምሊን ጌርካዮ ተናሚም። ዋጋ ናይዚ ኩሉ ነዊሕ ተጋድሎ፣ ካሕሳ ናይዚ ኩሉ ሓፋሽ ተበድሎ። ኣብ ሻባ ሓርነት እትሕመለላ፣ እዋን ቀተላ ኩሉ መዓልቲ። እዋን ቀተላ ሓንቲ መዓልቲ ኣላ። እዋን ቀተላ ሓንቲ መዓልቲ ኣላ። ክጎቱና ካብ ርሑቕ ጎዮም፣ ብርኮም ሰቢርናዮም። ፋይዳ ይብሉን ምኩት ሓናኒ፣ ንሓንቲ ወሳኒ። ክጎቱና ካብ ርሑቕ ጎዮም፣ ብርኮም ሰቢርናዮም። ፋይዳ ይብሉን ምኩት ሓናኒ፣ ንሓንቲ ወሳኒ። ፋይዳ የብሉን ምኩሕ ሓናኒ፣ ንሓንቲ ወሳኒ። ፋይዳ የብሉን ምኩሕ ሓናኒ፣ ንሓንቲ ወሳኒ። ፋይዳ የብሉን ምኩሕ ሓናኒ፣ ንሓንቲ ወሳኒ። ሕራይ ሕጂ እውን ደጊመ ሃይ እንተትብሉኒ ጽቡቕ ነይሩ። ምኽንያቱ ኣነ እንድሕር ጀሚረ ከምዚ ዝበልኩም፣ ግን ምናልባት ገለ ቁሩብ እቲ ርእስቲ ክብድ ኢልኩም ከይከውን፣ እስኪ ሓደ ገለ መብርሂ ዝኸውን ክህበኩም እሞ ኣብኡ ተመርኪስኩም ገለ ዳዳ ተበልኩም ኣይፍለጥን እየ። ሕራይ። ኦኬ። እምበኣር፣ ኦኬ። ሕራይ። ህወሓት ረስዕዎ ኣሎ። ኢህወደግ ረስዕዎ ኣሎ። ፕረዚደንት ኢሳያስ እውን ይረስዕዎ ኣሎ። ገና ትፍጠር ህወሓት ንሕቶ ኤርትራ ታሪኹ ኣጽኒዑ፣ ፖለቲክኡ ተንቲኑ፣ ግቡእ ፍትሓዊ ሕቶ፣ ብሰላማውን ዴሞክራሲያውን መንገዲ ክፍታሕ ዝግብኦ ሕቶ፣ ብህዝበ ውሳነ ክፍታሕ ዝግብኦ ሕቶ እዩ ኢሉ ደጊፉ ዝተላዕለ እዩ። ምስተን ውድባት ናይ ኤርትራን ኣብ ዝተጓነጸሉን፣ ኣፈላላይ ዝፈጠረሉን ኣብ ዝተቀሓሓረሉን እዋን እውን ከይተረፈ ንሕቶ ኤርትራ ግን ጠሊሞ ኣይፈልጥን። ህወሓት ጠሊሞ ኣይፈልጥን ጥራሕ ኣይኮነን፣ ብጽንዓት ደው ኢሉ ተቓሊስሉ እዩ። ኣብ መሬት ኤርትራ ከይዱ ምስ ኤርትራውያን ተጋደልቲ ከቢድ መስዋእቲ ከፊሉ እዩ። ሓቢሩ ተዋጊኡ፣ ሓቢሩ ተቃቢሩ እዩ። እዚ ህዝቢ ኤርትራ ይፈልጥ እዩ፣ ተጋደልቲ ኤርትራ ይፈልጡ እዮም። ናይ ኤርትራ ተጋደልቲ እውን ኣብ መሬት ትግራይ ምስ ህወሓት ሓቢሮም ተቐቢሮም እዮም፣ ሓቢሮም ተዋጊኦም እዮም። ከምኡ ኢልና ዝመፀና ኢና፣ ከምኡ ኢልና ናብ ዓወት በፂሕና ኢና። ኣብ መሬት ኤርትራ ጥራሕ ኮይንካ መንግስቲ ደርጊ ክወድቕ ኣይኽእልን ነይሩ። ህወሓት ወይ ኢህወደግ ብዝገብሮ ቃልሲ ጥራሕ እውን ደርጊ በቲ ዝወደቆ ግዜ ቀልጢፉ ኣይምወደቐን ነይሩ። ናይ ክልቴና ድምር እዩ ነይሩ ደርጊ ኣወጊድዎ። ናይ ኤርትራ ሕቶ እውን ክፍታሕ፣ ኣብ ኢትዮጵያ እውን ሰላምን ዴሞክራሲን ክመፅእ። ስለዚ ሓደ ህዝቢ ኤርትራን ህወሓትን ንህዝቢ ኤርትራ፣ ህዝቢ ትግራይን ህወሓትን ንህዝቢ ኤርትራን ንቃልሲ ኤርትራን ሰብ ውለታ እምበር ተነቀፍቲ ኣይኮኑን። ኣቶ ሃይለማርያም ጠቕላይ ሚኒስትር እንዳሃለወ ናይ ህወሓት ኣካላት እውን ኣብቲ መፅናዕቲ ነይሮም ዘበገስዎ ረቂቕ ሓሳብ እዩ። ዶክተር ኣብይ ምስ መፀ ፀዲቑን ተቐላጢፉን እምበር፣ ቅድሚኡ ኣትሒዙ ዝተወጠነ እዩ። ህወሓት ኣብቲ መፅናዕትን ኣብቲ ረቂቕ መፍትሒ ሓሳብ ምቕራብን ዓብዪ ተራ ዝተፃወተሉ እዩ። ሓደ እዚ ይፍለጥ፣ ኢህወደግ ይፈልጥ፣ ካልኦት እውን ይፈልጡ። ኣይግበናን። እምበር ህወሓት ስለ ዘይደለየ ኣይኮነን። ይቕሬታ። እቲ ሕዚ ዝመፀ ድማ ኩልና ብሓባር ዘምፀናዮ ናይ ኢህወደግ ውሳነ እዩ። ህወሓት እውን ዝነበሮ ተበግሶ እውን ዝወሰደሉ። ካልኣይ ተግባራዊ ምስ ኮነ ድማ ይከፈት እቲ ዶብ ዛላምበሳ፣ ራማ፣ ብባድመ፣ ብሑመራ ኢሉ ደጋጊሙ ዝሓተተ፣ ኣጥቢቑ ዝሓተተ ህወሓት እዩ። ክልል ምምሕዳር ትግራይ ሰላም ስለ ዝደሊ ህዝቢ ትግራይ ኣራኽበና ምስ ኣሕዋትና። እንታይ እዩ ሓሊፍካ ንኣዲስ ኣበባ? እንታይ እዩ ብዓሰብ መስመር ጥራሕ ኢና ንኸፍት ምባል ዝበለ ሰላም ስለ ዝደሊ፣ ሕውነት ስለ ዝደሊ፣ እታ ናይ ቀደም ምሕዝነትና እውን ንቡር ክትምለስ ስለ ዝደሊ፣ ከምኣ ድማ ትኸውን ኣላ ዋላ መሊኣ እንተዘይኮነት። ገሊኡ ተኸፊቱ ኣሎ እቲ መንገዲ በሪ፣ ህዝቢ ይራኸብ ኣሎ፣ ገሊኡ ግን ኣይራኸብን ዘሎ ብንየ ገና ስለ ዘይተፈቐደ ብባድመን ብሑመራን። ስለዚ ናይ ኢትዮ ኤርትራ ሰላም ቅድም ኢልና ክነምፆ ይከኣልን ይግባእን ነይሩ። ግን ኢህወደግ ኣብ ውሽጡ ሽግር ስለ ዝነበሮ፣ ህወሓት እውን ኣብ ውሽጡ ሽግር ስለ ዝነበሮ እዩ። ካሊእ ኣይኮነን፣ ሰላም ዘይምድላይ ኣይኮነን። ሕዚ ምምፅኡ ደሊናዮ እዩ መፂኡ፣ ደፊእናሉ እዩ መፂኡ፣ ክትግበር ንደሊ ኢና። ምሉኦም ምግባሩ ግን ሽግር ኣሎ። ሓደ ንትግራይ ገዲፍካ፣ ንህወሓትን ናይ ክልል ትግራይ ምምሕዳርን ገዲፍካ፣ ምስ ኣዲስ ኣበባ ጥራሕ፣ ምስ ጎንደር ባህር ዳር ጥራሕ ዶ ክኸውን ይግብኦ እቲ ርክብ? ምስ ጎንደርን ባህር ዳርን ርክብ ይሃሉ፣ ፅቡቕ። ምስ ኣዋሳ፣ ድሬዳዋ፣ ኣዳማ ይሃሉ፣ ደስ ይብለና። ምስ ኣዲስ ኣበባ ይሃሉ፣ ምሳና እውን እንደሃሉ እዩ ናይ ህዝቢ ትግራይ ሕቶ፣ ናይ ክልል ትግራይ ምምሕዳር ሕቶ፣ ናይ ህወሓት ሕቶ። ንምንታይ እዩ ንዓና ሰጊርካ ዝኽየድ ዘሎ፣ ንዓና ዘግልል ዘሎ? ምስ ህዝቢ ትግራይ እንድዩ ብደምን ብማሕበራዊ ምትእስሳርን ዝተኣሳሰረ ህዝቢ ኤርትራ ብዝበለፀ። ዝነውሐ ዝሰፍሐ ደብ ዘሎ ምስ ትግራይ እንድዩ። እዚ ክልተ ህዝቢ እዚ ኣብዚኣ ጎረቤት ዝኒሀ እንድሕር ዘይተሳንዩ፣ ምስ ኢትዮጵያ ሰጊርካ ከመይ ድዩ እሞ ሰላም ዘላቒ ክኸውን እዩ ዝብል ዘሎ። እዚ ነቲ ሰላም ምቅዋም ኣይኮነን። ህዝቢ ኤርትራ ቂም የብሉን፣ ኣባል ቅሬታ የብሉን። ንሪኦ ኣለና። ፍርስ ኢሉ መፂኡ። ፍርስ ኢሉ እቲ ናትና ህዝቢ እውን ከይዱ። ሕውስውስ ኢሉ ብሓንሻ። ዋላ እቶም ተጋደልቲ፣ ዋላ እቶም ሰራዊት እዮም ዕጥቆም ደርብዮም፣ ሓቢሮም ይስዕስዑ፣ ሓቢሮም ይበልዑ፣ ሓቢሮም ይተሓቋቐፉ ነይሮም። ኣብ መራሕቲ እዩ ዘሎ ሽግር። ስለዚስ ሕዚ እውን ዘይተኸፈተ በርታት ይከፈት፣ ብባድመ ብሑመራ። እቲ ናይ ወደብ ኣገልግሎት ይጀመር፣ ናይ ባፅዕ ሕጋዊ መልክዕ ስርዓት ይሓዝ። ኣብቲ ሕሉፍ ኣይንንበር። ዝሓለፈ ሓሊፉ ኣሎ፣ ንረስዓዮ። ህዝቢ ትግራይ ረሲዕዎ ኣሎ። ህወሓት ረሲዕዎ ኣሎ። ኢህወደግ ረሲዕዎ ኣሎ። ፕረዚደንት ኢሳያስ እውን ይረስዕዎ ኣሎ። ኣሕዋት ንኹን ከምቲ ናይ ቀደም። ኣበይ ፀሃየ፣ ኣበይ ፀሃያይ፣ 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 ኣበይ ፀሃያይ። እስኪ ምናልባት ብፀይትና ደውለለይ ትብል ኣላ፣ ዕድል ክበኩም። ኣራይ ናትኩም ተዘይ ብፀይቲ ዘውዲ ገብረ ኣምላኽ፣ ብፀይቲ ዘውዲ ገብረ ኣምላኽ፣ ዘውዲ ገብረ ኣምላኽ። ዘውዲ ኣይሰርሕን ኣሎ መስመርኪ ይመስለኒ፣ ኣይልዓልክናን። ሕራይ። ኦኬ። ኦኬ። ሕጂ እውን ናብ ካልእ ከስግረኩም እየ። እቲ ናይ ወያነ ማለት እዩ። ናብኡ ሽዑ መግለፂ ክኣቱ እየ ማለት እዩ። ዘኹርዕ ናይ ለባም ስራሕ ሰሪሕና እየ ዝብል። የአይናችሁ ቀለም አላማረኝም እና ውጡ ካለ የኢትዮጵያ መንግስት መውጣት ነው ያለባቸው። የጸጥታ የሌላ ጥያቄ ሳይነሳ። የአይናችሁ ቀለም አላማረኝም እና ውጡ ካለ የኢትዮጵያ መንግስት መውጣት ነው ያለባቸው። የጸጥታ የሌላ ጥያቄ። እንታይ ዳ እዩ እዚ? እንታይ ዳ እዩ ድብል ዘሎ? ህወሓት ንህዝብን መንግስትን ኤርትራ ካብቶም ደለይቲ ሰላም ክብል ጸኒሑ ኣበይ ፀሃየ። ሕብሪ ዓይንኹም ደስ ኣይበለናን። ሕብሪ ዓይኑ ደስ ዘይበለና ክንሰጉግ ንዓና ዝቕይደና መሰል የብሉን። መን ድዩ እዚ? ኣበይ ፀሃየ ኣባሓጎኻ መለስ ዘይኮነን እዩ። ምናልባት ኣርእስትና እንታይ እያ ትብል፣ ምስዚ ናይዚ ኣተኣሳሲረ ክበኩም እየ። ኩሉ ግዜ እንታይ እያ እታ ኣርእስትና? ደፋፊእኹምና፣ በሰላና ክንሓክኽ ኣየናይ ሓሞት እዩ እሞ ብኣኹም ክመክኽ? በሰላና ክንሓክኽ ዝገበሩና መን እዮም? እዞም ንዛረቦም ዘለና ኣብ መልሓሶም 20 መልሓስ ዘለዎም፣ ርእሶም ናይ ክፍኣት፣ ልቦም ናይ ክፍኣት፣ መልሓሶም ከዓ ናይ ዘይተኣደነ ጨናፍር ዘረባታት ማለት እዩ። እቲ ዝገርመኩም ህወሓት ጠሊሙ ኣይፈልጥን። መንዳ እዩ እዚ? እዚ መንዲ? እዚ እኮ ካብቶም ኣብ ሳሕል ዘድሊ ስልጠና ወሲዱ ስጋብ ኣብ ኣዲስ ኣበባ ስልጣን ዝሃቦ እዚ መን እዩ? የአይናችሁ ቀለም አላማረኝም እና ውጡ ካለ የኢትዮጵያ መንግስት መውጣት ነው ያለባቸው። የጸጥታ የሌላ ጥያቄ ሳይነሳ። እዚ ደኣ መን እዩ? መራሒ ህወሓት ዓብዪ ተመክሮ፣ ዓቢ መምህር ተባሂሉ መቃብሩ ክሳዕ ሕጂ ዘይፍለጥ በቲ እከይ መጋብሩ፣ እዚ ዘይኮነን እዩ ደኣ ተጋዲሉ ዘይኮነስ ተጋዲልና ኣብ ስልጣን ቤት መዓስከር ቦሌ ስልጣን ዘረከብናዮ። እዚ ዘይኮነ እቲ መራሒ ህወሓት። ኣበይ ፀሃየ ዘይኮንካን ኢኻ ናይዚ ካልኣይ ኩሊት ዲኻ ሳልሳይ ኩሊት ክንብለካ? ካብ መዓዝ ደኣ ኢኹም ህወሓት ደኣ ንህዝቢ ኤሪትራ ሓሊኹምሉ? ካብ መዓዝ ደኣ ኢኹም ንመንግስትን ህዝብን ኤርትራ ናጽነት ኢልኩም ንስኻትኩም ፈሪድኩምሉ? ኣነ እቲ ዝገርመኒ፣ ምናልባት ኩሉ ግዜ ሓደ ሓደ ግዜ የዋህ ክኣምን ይኽእል እንዲ፣ ሓደ ሓደ ግዜ የዋህ ኣሎ። ሓደ ሓደ ግዜ እቲ ምናልባሽ ግን ምናልባት ከስምዓኩም ብዙሓት ሰባት ሕጂ ሃይ ሃይ ትብሉ፣ መም ምጀመርኩ ከምኡ እንዲኹም ትገብሩ። ጽንሖም ሓንሳእ። አይናችሁ ቀለም አላማረኝም እና ውጡ ካለ የኢትዮጵያ መንግስት መውጣት ነው ያለባቸው። የጸጥታ የሌላ ጥያቄ ሳይነሳ። ወላ ሓንቲ ህዝቢ መሰል ኣለዎ። ሓቀይ እንደ ዝተወግአ ኣይርስዕን እዩ፣ ዝወግአ ግን ይርስዕ እዩ። ኣማን ብኣማን ግደፍዎ፣ ንሕና ረሲዕናዮ ኣለና። ወጋእትን ቀተልትን ዘመትን ሓረድትን ክትርስዑ ባህሊ። ዘሐብን ዘኹርዕ ናይ ለባም ስራሕ ሰሪሕና እዩ ዝብል። ኣብ ልዕሊ ህዝቢ ኤርትራ ዝተፈጸመ እዚ ኩሉ ግፍዕን እዚ ኩሉ መግረፍትን ስርቅን መዝመትን ዘሕብን ዘኹርዕ ታሪኽ ሰሪሕና። ንሕና ግን ንርስዖ ዶ? በየናይ ዓንቀጽ? እዚ እዩ እቲ ቤተ ክርስቲያንና ዝዕኑ፣ ህፃውንትና ብናፓል ገይሩ ዘቃፅል ኣበይ ፀሃየ፣ ኣበይ ፀሃያ ኢኻ ትበሃል ብኣና። ንህዝብና ካብ ህዝቢ ኢትዮጵያ ፅሂኻ ዝጓሓፍካ፣ ንህዝብና ገንዘቦም ፅሂኻ ዘትረፍካ፣ ዘሐብን ንህዝብና ብናፓል ዘጥፋእኻ፣ ንህዝቢ ኤርትራ ሕቆኦም ከይሰበርና ድቃስ የለን ዝበልካ፣ በየናይ ዓንቀጽ ኢኻ ሕጂ ሓላይ ህዝብን መንግስትን ኤርትራ እየ? ኢሳያስ ግደፍዎ እንዶ ንጎንደር ኣይትኺዱ። ኢሳያስ ግደፍዎ እንዶ ንኣዲስ ኣበባ ኣይትኺዱ። ኣዲስ ኣበባን ጎንደርን ኣበይ ፀሃያ ኣይትፈልጦ ነርካ ዲኻ? ዝፈልጦ ኣሎ። እዚኦም እዮም በዚ ግፍዒ። ነዚ ቪድዮ እዚ ዘይረኣየ የለን። መርኣኹም ግን ደስካሕካሕ ኣብ ልዕሌና ዝወረደ እዩ። እዚ ርሳዕ ድዩ? ደፋፊእኹምና በሰላና ክንሓክም። በየናይ ሓሞት እሞ፣ ኣየናይ ሓሞት እዩ ግን ብኣኹም ዝመክኽ? ሓሞትና ክተንክኹ ለይትን ቀትርን ምስ መሻርኽትኹም ምስ ሓያላን ሓሰብቲ ኣብ ልዕሌና ዝኣወጅኩሞ ኲናት፣ ኣብ ልዕሊ ህዝብና ዝፈጸምኩሞ ግፍዒ፣ ህፃውንቲ ግዜ ኣደ ተሪፎም። እዚ ደይኮነን እዩ ታሪኽኩም። እዚ ደይኮነን እዩ ታሪኽ። እዚ እንዲ ሓቀይ ታሪኽ። ንምንታይ ኮንከ ኲናት ኣዊጅኩም? ዘይቕበሉ ፓርቲታት ኣለዉ ኣብዚ ሃገር። ንሳቶም ብምርጫ ትርጉም ንምንታይ እዩ ኣብ ልዕሊ ህዝቢ ኤርትራ ዝተኣወጀ ኲናት? በየናይ ዓንቀጽ? መን እዩ ከኣውጅዎ? እንታይ እዩ ዕላምኡ? እንታይ እዩ ዕላምኡ? ቀዳማይ ሚኒስትር ኢትዮጵያ ኣቶ መለስ ዜናዊ፣ ብመጀመርያ ነዚ ዕድል እዚ ዝሃብካኒ ብስም ሬድዮ ኣሰናን ኣብ ኤርትራን ኣብ ወፃእን ዝርከቡ ተኸታተልትናን ኣመስግነካ። ቃለ መጠይቕና ዝያዳ ምስ ኤርትራ ዝዛመዱ ጉዳያት ዘተኮረ እኳ እንተኾነ፣ ፈለማ ከም መእተዊ ክኾነና ብጉዳይ ኢትዮጵያ ክንጅምር። ንራብዓይ ግዜ ህዝባዊ ምርጫ ኣካይድኩም፣ መንግስቲ ኢህወደግ ነዛ እዚ ንኻልእ ክንገድፎ፣ እቲ ዝሃብኩኹም ክልተ ተገራጫዊ በዓል ኣበይ ፀሃየ ኣብ ኣሜሪካ ከይዱ ንህዝቢ ኤርትራ ሕቑኡ ከይሰበርና ድቃስ የለን፣ ንህዝባዊ ግንባርን ስነ ሓሳብ ህዝባዊ ግንባርን ከይደምሰስና ሰለም ዝበሃል ዓይኒ የለን። ስለምንታይ? ቀዳማይ ገንዘብ ሚልዮናት ዶላራት ዝኸፈልካሉ ኣቦይ ፃህያይ ምስዚ ንሪኦ ዘለና ሞት ክናና ዝመተ፣ ብደም ንፁሃን ዝፃወት፣ ብገንዘብ ንፁሃን ዝተፃወተ፣ ስርቂ ስራሕ ምዃኑ ንኢትዮጵያውያን ዜጋታት ዘምሃረ፣ ንመንእሰያት ኣብ ጫት ዘዋፈረ፣ ንሱን ሰበይቱን ጓሉን ደቁን ደቁ ደቁን ኣብ ስርቂ ዝተዋፈረ፣ እዚኦም መላምንቱ ዶ ክንብሎም መጋድልቲ ኮይኖምስ መላምንቱ በዓል ኣበይ ፃህያይ ከዓ ረስዕዎ እንዶ። እወ ሓቁኹም፣ ንስኹም ደኣ ወጋኣት እንኳ ኢኹም። ትደቂስካዮ ዘለኻ ገዛና ምዃኑ ትፈልጦ ዶ? ገንዘብ ኣሕዋትና ጌርካ ከም ዝሰራሕካዮ፣ ገንዘብ ስድራና ጌርካ ከም ዝሰራሕካዮ ትፈልጥ ዶ ኣበይ ፀሃየ? እቲ ሚልዮናት ዶላራት ኣብ ኣሜሪካ ኣቐሚጥካ ዘለኹ ገንዘብ ህዝብና ምዃኑ ትፈልጥ ዶ ኣበይ ፀሃያይ? ኩሉ ፖላሶታት ናይ ትግራይ መሰረት የብሉን ክፈርስ እዩ ዝበልኩም ገንዘብ ህዝቢ። ምናልባት ኩሉ ግዜ እንታይ እየ ክገልጾ? ህወሓት ጠሊሙ ይፈልጥን እዩ። ጠላምን ካሕዳምን ቁፅሪ ሓደ ግን ህወሓት እዩ። ጨርቂ ለላታ ጨርቂ የብላ፣ ጨርቂ ለላታ ጨርቂ የብላ፣ ጋእማን ዘይትፈልጡ ህዝቢ ኣንቂሑ ዓሊሙ ስረ እንኳን ዕጢቑ ብፀላእትና መንግስቲ ሃይለ ማርያም ከይተረፈ ዝተመስከረልኩም ሻዕብያ ኢሉ እዩ። በቲ ቋንቋኹም ኣነ ስለ ዘይፈልጦ ሻዕብያ ንወያነ ኣፅዋር ዘይኮነ ስረን ከላይ ዕጢቓ ኢሉ። ብርግፅ ሓይሊ ትግራይ ኣይኮነን ዶ ንኢትዮጵያ ክትድምስስ ተቋፃፂራ መንግስቲ ክትከውን እንኳን ነታ ህዝባዊ ወያነ ሓርነት ትግራይ ትብሉን ሓራ ክትገብር ዓቕምን ብቕዓትን ኣይነበረን። ኩሉ ሰብ ዝፈልጦ እዩ፣ ዘይከሓድ ሓቂ ኸ እዩ። ዘይከሓድ ሓቂ ስለ ዝኾነ ኸ ኢና ንሕና ኩሉ ግዜ ጠላም ጠሊምና ኣይንፈልጥን ኢና ትብሉ፣ ጠላማት ግን ንስኻትኩም ኢኹም። ረሲዕኹሞ ዲኹም ወፍሪ ደብረ ታቦር? ረሲዕኹሞ ዲኹም ኣራት ኪሎ ኣዲስ ኣበባ? ናይ መን ታንክታት ድየን ኣትየን? ታንክ ትፈልጡ ዲኹም? ማሕበር ለማኖ ትግራይ ትፈልጥዎ ዲኹም? ንትምክሕቲ ንፅልኢ ኢልና ኣይኮንናን እኮ፣ ብግብሪ ስለ ዝተሰርሐ ኢና ታሪክ ንስንድ። ጠላም ካሕዳም ግን እዚ ዝበልናዮ ጭፍራ እዩ። ጭፍራ ወይ ከዓ ጉሪላ ናይ ህበይ ማለት እዩ። ጠላም ካሕዳም ጉሪላ ናይ ትግራይ። ህወሓት ጠሊሙ ይፈልጥን። ቀዳማይ ጠላሚ ግን ካብዛ ዝሰማዕኻ ኢኻ። ሕብሪ ዓይኑ ደስ ዘይበለና ኤርትራዊ፣ ኤርትራዊ ኣብ ኢትዮጵያ ዝነበረ ስንቅን ዕጥቅን ወያነ እዩ ነይሩ፣ ብሽም ትግርኛ ተዛረብቲ። ምስቶም ኣብ በረኻ ዘለዉ ኣሕዋትና ኣሕዋቶም እዮም ተባሂሉ ስንቅን ዕጥቅን እዩ። ስድራ ቤትኩም ክልምኑ ቆሎ እውን ኣይረኸቡን። ስድራ ቤትኩም ንዓኹም ክዕጥቑ ትምክሕቲ ኢለ ኣይኮነን ስለ ዘይነበረኩም። ትግሬ ቂማላም ተባሂሉ ካብ ስሩ መሰረቱ ክሕኮኽ በቶም ገዛእቲ ናይ ኢትዮጵያ ዝነበረ ፍንፉን ብሄር ኣብ ሓውዜን መፈተንታ ብሬን መፈተንታ ኣፅዋር ዝገበረኩም መንግስቲ ሃይለማርያም ሃይለ ስላሴ። እንኳን ንስኹም ከም ሰብ ክትሕሰቡ ትግሬ ቂማላ፣ ትግረን ቁማልን ሓደ ኢኹም ንስኻትኩም። ብርግፅ ግን ኣራእስ ተጋሩ ሓቁ እዩ መንግስቱ ሃይለማርያም ኢለ። ኣራእስ ተጋሩ ቁማል እምበር ፍልጠት፣ ቁማል እምበር ፍቕሪ፣ ቁማል እምበር ሓድነት፣ ቁማል እምበር ብልፅግና ዘይምነ ሓንጎል ተሎ ናይ ትግራይ እዩ። ህዝብና እዚ ሓማሴናይ እዩ ተባሂሉ ብኤርትራውነት ብኸምኡ ስለ ዝፅውዕዎ እየ፣ ብኻልእ ከይትርድእዎ። ገዛ ገዛ ተጎስጒሱ ከይድ ከሎ ህዝቢ ትግራይ ደድሕሪኡ ንብረቱ እናዘመተ፣ ሎሚ እንተዘይሃብቲምካ ትግራዋይ ንሓዋር ይሓልፈልካኒ። ኣዋጅ መንግስቲ መለስ ዜናዊ፣ ኣዋጅ መንግስቲ ትግራይ፣ እዚ ሕጂ ባዕሎም መንግስቲ ኢሎሞ ዘለዉ ፓርላማ ናይ ትግራይ እዩ። እዚ ሎሚ እንተይተሓለፈሉ ትግራዋይ ንሓዋር ይሓልፈሉ እዩ። ኣዋጅ ብኣዋጅ እዩ ተዘሪቡ። ካበይ? ናይ ህዝቢ ኤርትራ ክዝርፍ ኣሎ። ንብረት ህዝቢ ኤርትራ ተዘሪፉ፣ ገንዘቦም ተዘሪፉ፣ ጥሪቶም ተዘሪፈን፣ ተሓርጀን ኣብ ቅድሚ ዓይኖም። ትግራዋይ ሃብቲሙ ዱባይ ተቐይሩ ብለኒ። የዋህ ኤርትራዊ ከምኡ ብል ኣይብልን እየ ኣነ። ምናልባት ዘይተወልደ ዝነበረ እውን የለን፣ ታሪኽ ስኑድ እዩ። ንሕና ሓዳጋት እምበር ረሳዕቲ ኣይኮንና። ካብ መዋእል በደልትና፣ ካብቶም ኣቦታትና ምሒልኩም ጥሒልኩም ኣብ ካርሸሊ ደብለኹሞም፣ ስጋብ ሕጂ ግን ዝረሳዕና ከይመስለኩም። ኣይረሳዕናን ኣይንርስዖን ኢና ኸዓ። ንስኹም ክትርስዕዎ ትኽእሉ ኢኹም። ንዕኡ ረሲዕኹሞ። ኣቦታትና ኣብ እግርን ኢድን ቆሪፅኩም ረሲዕኹሞ። ሕራይ ረሲዕናዮ ዶ መስለኩም? ንሕና ግን ሓዳጋት ኮይንና ኢና። ኣይረሳዕናዮን ግን። ኣቦታትና ብፋስ ክትቆርፅዎም ንፈልጥ። ኣቦታትና ክትጠልምዎም ንፈልጥ። ንብረትና ጥሪትና ክትዘምቱ፣ ዓሌት ናራ ኩናማ ክተፅንዕቱ፣ ኣቦታትኩም ብራእስታት ዝምሰሉ ኣብ ኤርትራ ዝገበርዎ ገበን ንፈልጥ። ስኑድ እዩ ታሪኽና። ነዚ ኩሉ እዚ ዝረስዐ ሰብ ግን ኣሎ ድዩ? የለን። ዝተወግአ ርስዕ ድዩ? ኣይርስዕን እዩ። ወጋኢ ኩሉ ግዜ ረሳዒ እዩ። ልቢ ዘለዎ ግን ኣይርስዕን። ምኽንያቱ እከይ ዝገበረ እከይ ከም ዝገበረ ይፈልጥ እዩ። ሙሉእ ብሙሉእ እቕሬታ ሓትት ይኽእል እኮ፣ ዘይጋገ ሰብ የለን። ሙሉእ ብሙሉእ እቕሬታ እንድሕር ሓቲቱ፣ እዚ ሓደ ለባም መባእስትኻ ትብሎ ማለት እዩ። ክሳብ ሕጂ ስዕረቶም ዘይኣመኑ እንተለዉ ግን፣ እዞም ብጉሪላ ዝምሰሉ ወይ ብጭፍራ ዝምሰሉ ማሕበር ለማኖ ትግራይ መራሕቲ እዮም። እዞም ብጉሪላ ዝምሰሉ ናይ በይኖም ሃገር ገይሮማ፣ ትግራዋይ ክሓልፈሉ ኣለዎ ተባሂሉ፣ ኣምሓራይ ኣብ ጉድጓድ በልዩ፣ ኦሮሞ ብኽሳዱ ብኻራ ተሓሪዱ፣ ሶማል ብኽሳዱ ተሓሪዱ፣ ብኸብዱ ተቐዲዱ፣ ህዝቢ ኤርትራ ኸዓ ዘይተኣደነ ንብረቱን ገንዘቡን ተዘሚቱ ተሰጒጉ፣ ካብቲ ዝፈትዎ ሓዉ ዘይኮነ ጎረቤቱ ዝነበረ እናእወየ ክዳን ቅያር ከይተማልአ፣ ደቁ ገዲፉ፣ ሰበይቱ ገዲፉ፣ ቤተክርስትያን ዝኸደት ብኡ ከላ ተዘሚታ፣ ወርቃን ነብሳን ጥራይ ኢዳ እተሰጎጎት ኤርትራዊት ኣደ እያ። ኤርትራዊ ኣቦ እዩ። ኩሎም ገዛእቲ ናይ ኢትዮጵያ ኣብ ልዕሌና ዝፈጸሞ ኣይንርስዖን። ነናቱ ደረጃ ኣለዎ። ኩሉ ካብቲ ሓደ ናብቲ ሓደ ዝሓለፈ እዩ። ግን ካብ ናይ ሃይለ ስላሴ ዝኸፍአ ናይ ደርጊ፣ ካብ ናይ ደርጊ ዝኸፍአ መማዝንቲ ዘይብሉ ከዓ ናይ መራሕቲ ማሕበር ለማኖ ጉሪላ ትግራይ ማለት እዩ። እዞም ጉሪላ ትግራይ ኣብ ልዕሊ ኤርትራ ዝፈጸምዎ ብወታደራዊ መዳይ ዘይኮነ ብሲቪላዊ መዳይ ኣብ ዓለም ዘስካሕክሕ ገበን ዝፈጸሙ እዩ። እዞም በዓል ጻህያይ ሕጂ ጥዑያት ክመስሉ ዝዛረቡ ዘለዉ፣ ንጎንደር እንተኸድና መኸየዲና ኣለና፣ ንኣዲስ ኣበባ እንተኸድና መኸየዲና ኣለና። ኣብታ ኣዲስ ኣበባ ክንእትወኩም ብገዛእ ቅልጽምና፣ ካብ ኣዲስ ኣበባ ዝሰጎግናኩም ካብ ብገዛእ ቅልጽምና እምበር፣ ትግራዋይን ቁማልን ካብ ርእሲ ወርድ ኣይክእልን። ትግራዋይ እንታይ ክትገብሮ ኣለካ? ካብ ኣዲስ ኣበባ ሕኸኽ ኣቢልካ ደደቢት ክተውርዶ ኣለካ ብሓይሊ። ንቁማል ከዓ ነታ ፀጉሪ ክትላፅያ ኣለካ። ስለዚ ንትግራዋይ ላፂኻ ኢኻ ካብ ስልጣኑ ትጉሕፎ። እዚ ንትምክሕቲ ደይኮኑ፣ እቶም ጨርቂ ለላታ ጨርቂ ለይብላ ኢሎም ዝመሃሩኻ ኣቦታትና እዮም ዝሰርሕዎ እዚ ታሪኽ እዚ። ደቂ ታሪኽ ኢና፣ ሕቡናት ኢና ብኣቦታትና፣ ሕቡናት ኢና ብስድራና። የዋሃት እምበር ጨካናት ኣይኮኑን። ዘይኮኑ ግን ንዝጭኩንሉ ግን ካብ ነብርን ኣንበሳን ዓይኒ ድንቁር እዮም። ኣይረሳዕናዮን ግን ኣባይ ጻህያይ። ግን ትደፋፍኡና ኣለኹም በሰላና ክንሓክኽ። ባዕልኹም ኢኹም ከዓ ደፋፊእኹምና በሰላና ክንሓክኽ። እምበር ኢትዮጵያ ዝፈጸመቶ ኣብ ልዕሌና ኩሉ ገዲፍናዮ ኢና። ንሰናይ ብልጽግናን ዕቤትን ተባሂሉ ኩሉ ተገዲፉ እዩ። ሃይለ ስላሴን ደርግን ዝፈጸምዎ ዘይተኣደነ ገበን ኩሉ ገዲፍናዮ። ንምንታይ? ንስለ ሰላም። እንታይ ዝገበረ ህዝቢ እዩ? ስርዓታት እዮም ኢልና። ለካ ንስኻትኩም ግን ካብኦም ዝኸፋእኹም ኣረሜን። ብቋንቋና ተዛሪብኩም፣ ብላህጃና ተዛሪብኩም፣ ገንዘብ ህዝብናን ዕጥቂ መንግስትናን ረኺብኩም ኣብ መዓስከር ቦሌ ከዓ ስልጣን ኣረኪብናኩም። ኣባና ዝፈጸምኩሞ ገበን ካብቶም ዝሓለፉ ስርዓታት ክልቲኦም ዝኸፍአ እምበር ዝሓሸ ኣይኮነን። ብሚዛን ክንሪኦ ከለና እቲ 80 ክኸውን ከሎ እቲ ከዓ 120 እዩ። ብሓደ ዕፅፊ ኣብ ልዕሊ ህዝብና ዝገበሮ ስርዓት ጉሪላ ማሕበር ለማኖ ትግራይ እዩ። ተወጋእቲ ስለ ዝኾንና ግን ኣይረሳዕናዮን። ደፋፊእኹምና በሰላና ክንሓክኽ ኣየናይ ሓሞት እዩ እሞ ብኣኹም ክመክኽ? በፍጹም። እዚ ሕጂ ተፈጢሩ ዘሎ ሰላም ቅድሚ ሃይለማርያም ኣብ ስልጣን ከሎ ኢና ሓሲብናዮ። ሃይለማርያም ኣብ ስልጣን ከሎ ግን እንታይ ኢልኩም ምሂርኩሞ? እታ ኩዕሶ እንተቐሊዕኹማ ወይልኹም ኢሉ ሃይለማርያም። ወይልኹም። ድመልሳ ኸኣ የለን። በርቴሎ ናትና ድቐልዓ ጉሪላ ትግራይ ይመልስዎን እምበር ክንደይ ግዜ ደይቀላዕኹሞ ክዓሳስኹም። ቀዳማይ ወራር ቀሊዕኹም ተቐሊዕኹም ተቐርዲትኩም። ሳልሳይ ወራር ቀሊዕኹም ተቐሊዕኹም ተቐርዲትኩም። ስጋብ ዛ ሕጂ ራብዓይ ወራር ከኣ ካብ መዓስከር ቡሌ ከኣ ተቐሊዕኹም ደደቢት ወሪድኩም። ንስኹም ደኣ ንሰላም ትእውጁ ዲኹም? ንሰላም እንተ ትእውጁ ደኣ እንታይ ምኽንያት ተምጽእ ኣለኩም ሕጂ? ንሕና ምስ ኢትዮጵያውያን ኢና ተዓሪቕና፣ ምስ መንግስቲ ኢትዮጵያ ተዓሪቕና። ባዕልኹም መንግስቲ ኢልኩም ዝመረጽኩሞ ኢና ተዓሪቕና። ነዚ ሰላም ንዓኹም ስለ ዘይጥዕመኩም ግን ኣንጻር ሰላም ከኣ ንስኻትኩም ኩሉ ግዜ ናይ ጸጋም ሳእኒ ስለ ዝኾንኩም ሕጂ ከኣ ትሽፍቱ ደሊኹም ንደደቢት። ሽፍትነት ኣሎ ድዩ ኣብ 21 ክፍለ ዘመን? ሽፍትነት የለን ኣብ 21 ክፍለ ዘመን። ሎሚ ደቂስካያ ዘለኻ ክንደይ ዲግሪ ደቂስካ ኣለኻ? ክንደይ ሙቐት ዋዒ ኣለዎ? ክንደይ ርሕቐት ኣለዎ? ብድቅስ ካብ ገዛኻ ዝፍለጥ ዘመን በጺሕና ኣለና። ምሽ ከምቲ ናይ ቀደም ሰብ እናቐተልኩም እናሓረድኩም ኣብ ጉድጓድ ትነብሩ መሲልኩም? ኣሎ ድዩ ሎሚ? የለን ከምኡ። ሰላም ዝበሃል ትግራዋይ እንተትደሊ እንታይ ደኣ ዕግርግር ኣሎ? ሰላምን ዲሞክራስን ይረጋገጽ። 700 ኣብ መዓልቲ ትቐትሉ ተጋሩ ዶ ኣይኮንኩም? 700 ኣብ ሓደ መዓልቲ ኦሮሞ ክቕተሉ ብዓይንና ዝረኣናዮ ንስኹም ዶ ኣይኮንኩም? ኣበይ ደኣ ነይሩ እቲ ዲሞክራሲ ናትኩም? መሰል ህዝቢ እተሓሎ፣ መሰል ህዝቢ ትግራይ ጥራይ ክሕሎ? መሰል ህዝቢ ትግራይ ደኣ ብኸመይ እዩ? መሰል ህዝቢ ኢትዮጵያ እተሓሎ ተትብሉ ህዝቢ ኢትዮጵያ ትሕልዎ ነይርኩም ዲኹም? ትቑርድድዎ ነይርኩም እምበር። ኣስካሕካሒ ብኻራ ትሓርድዎ ከም ናይ ጤል ነይርኩም። ህዝቢ ኢትዮጵያ ለዊህልኩም እምበር እዚ ስርዓት ናይ ትግራይ ወይ ጉሪላ ናይ ትግራይ ንኽነብር ከማን ኣብ ዓለም ብፍርዲ ኣይግብኦን ኣብዚ ዓለም ክነብር። ኢዱን እግሩን እንዳቆረጽካ ኢኻ ክትቀትሎ ዘለካ እዚ ስርዓት እዚ። ምኽንያቱ ደስካሕክሕ በደል ዝፈጸመ፣ ብሰሜን ደስካሕክሕ ፈጺሙ፣ ብደቡብ ደስካሕክሕ፣ ብምዕራብ ደስካሕክሕ፣ ዋላ ብህዝቡ። ሰላም እንተትደልዩ ሕጂ ደቂ 16 ዓመት ክተትና ኣይምበልኩምን ተጋሩ። ግን ደፋፊእኹምና በሰላና ክንሓክኽ። ኣየናይ ሓሞት እዩ እሞ ብኣኹም ዝመክኽ ኣሎ ድዩ? ብትግራዋይ ዝመክኽ ኣሎ ድዩ? ኣይኮነን ጉሪላ ትግራይ ተፈልዩ እቲ 110 ሚልዮን ከማን ሓሞት ኤርትራዊ ኣይመክኽን። ባዕልና እኮ ኢና ደፋፊና ደፋፊና ንንጥጦ ኣብፂሕናኩም። ደፋፊና ደፋፊና እኮ ኢና 4 ኪሎ ደይብናኩም። ዝኾነ ትግራዋይ ንኣዲስ ኣበባ ፈልጥ እየ ዝብለኒ ኣነ ማይክ ክበኹል እዩ። ዝኾነ ትግራዋይ ንጎንደር ባህር ዳር ፈልጥ ነይረ ዝብለኒ ማይክ ክበኹል እያ። እንኳን ሑመራ ኣይፈልጣን። ምኽንያቱ ዋልቆቶት ኣምሓሩ ስለ ዝነበርዎ ኣብ 91 ዋልቃይትሲ ንትግራይ ሓፍታ ምስ በለት ባባይ ኣቢላ ተከዘ ሰጊራታ ዝበልኹም ህዝቢ ዋልቃይት እዩ። ግን ኣረሜንነት ናይ ትግራይ፣ ኣረሜንነት ናይ ጉሪላ ትግራይ ግን ፍሉይ እዩ። ኣይተሓንኩም ዲኹም? ኣበይ ፀሃያይ ኣይትሓንኽን ዲኻ? ንህዝቢ ኤርትራ ነስሓ ይግባኣካ እዩ። ሰሪሕካዮ ዘለኻ ገዛ ገዛኻ ኣይኮነ፣ ኣቐሚጥካዮ ዘለኻ ገንዘብ ኣይኮነ። ደቅኻን ደቂ ደቅኻን ክሕተትሉ ምዃኑ ግን ኣይትፈልጥን ኢኻ። ኩሉ ኣብ ትግራይ ተሃኒፁ ዘሎ መሰረት ዝበሃል ነገር የብሉ። ሕቶ ኣሎ። ከምዚ ኣቦና ስብሓት ኤፍሬም ዝበሎ፣ ህዝቢ ኤርትራስ ለባም እዩ፣ ክበኣስ ከሎስ ብሓደ ኢድካ ተባኣስ እዩ ዝበሃል ኢልዎ። ንምንታይ? ምዕራቑ ክጥዕመካ። እስኹም ብኢድኩምን ብእግርኹም ዝተባኣስኩም ምስ ህዝቢ ኤርትራ፣ ብኢድኩምን እግርኹም ዝተባኣስኩም ምስ ህዝቢ ኦሮሞን ኣምሓራን ኢኹም። ቤን ክትዕረቑ ንስኻትኩም። ከምዛ ሕጂ ፈቲኹም ከይፈተኹም ኣብ ዓንኬል ከምዚ ትሪኦ ዘለኹም ኣብ ዓንኬል ኢኹም ክኣቲኹም። ሱዳናውያን ኣሕዋትና ዋዕ፣ ኦሮሞን ኣምሓራን ኣሕዋትናን እዮም ዋዕ። ትግራዋይ ሓዊ ኣለዎ ድዩ? ካብቲ ዕጥቅን ስንቅን ኮይኑ ናጽነት ዘረከበኩም ህዝቢ ኤርትራ ንላዕሊ ደኣ ነይሩ ድዩ? ኣዴታት ኤርትራ በሰላኽን ኣይትሕኸኻን ዝበልኩም እስኻትኩም ዘይኮንኩምን ኢኹም? እቲ ድፍክር ዝነበረ መን ስዒሩ መን ተሰዓሪ ርኢናዮ ኢና ብግብሪ እሞ፣ ድሕሪ ሕጂ ደጊም ኣዴታት ኣስመራ ቁስልኽን ኣይትሕኸኻ። ነዴታት ኣስመራ ግን ትኽ ኢልኩም ኢኹም ክትድብድብወን ከይድኩም። ሰምበል ክትድብድብ ከለኻ ኣበይ ፀሃየ ዝለኣከያን ነፈርቲ እኮ እየን። ኣበይ ፀሃያይ ዝለኣከያን ነፈርቲ እኮ እየን ሰምበል መፅየን ህፃውንቲ ቆልዑ ክድብድባ። መዛበ ስኻ ዝለኣከያ እኮ እዮም መዓስከርና ኮፍ ኢሉ ዘሎ። ስኻ ዝለኣከያ ነፈርቲ እኮ እየን ኣብኡ ወዲቐን ዘለዋ። በየናይ ዓንቀጽ ዳ ኢኹም ንስኹም ተሓሊሉ ንህዝቢ ኤርትራ? ኣብ ዓዲ ማእለል ናፓል ጌርኩም ህዝብና እቲ ድሰጎኩሞ ካብ ትግራይን ካብ ኢትዮጵያን ድሰጎኩሞ ብናፓል ጠበስኩሞም ንስኹም ዶ ኣይኮንኩም ኢኹም? በየናይ ዓንቀጽ ዳ ኢኹም ንስኹም ሰላም ትደልዩ? ህዝቢ ኤርትራ ሰላም እዩ ዝደሊ፣ ተሓዋዊሱ እኒኦ። ብባድመን ብሑመራን ግን ንስኻ ድደለኻዮ መዓስ ኮይኑ? ብዛላምበሳን በቲ ሓደ እንኮ ንሕና ኢና ከፊትና እምበር ትግራዋይ ዲኹም ከፊትኩም? ብፍቓድና ከፊትና፣ ብፍቓድና ኸዓ እቲ ደለናዮ ኸዓ ኣብ ተረፍና ግዜ ኸዓ ንዓጽዎ ንኸፍቶ። ብፍቓድ ትግራዋይ ድበሃል የለን ድሕሪ ሕጂ። ስለዚ ወጋእቲ ትርስዑ፣ ተወጋእቲ ግን ኣይንርስዕን ኢና። ኣይንርስዕን ኢና ብፍላይ ንሕና። ሕጂ ንኹናት ትእውጅ ኣለኹም። ደቂ 16 ዓመት ዝገርመኩም ኣብ ትግራይ ታዕሊም ተጀሚሩ ኣሎ። ኣብ ውሽጢ ትግራይ ደቂ 16 ታዕሊም። ህዝቢ ትግራይ ኣብ ዓለም እዚ ርእሱ በጀካ ቁማልን ትዃንን ካልእ ዘይፍርህ ህዝቢ እዩ። እዚ ኣብ መቐለ ዝጭፍር ዝረኣኹሞ ብመልሓስ እዩ ዝጭፍር እኮ። ቀዳማይ ኣብ ትሕቲ ቀይዲ ክቐርብ ዝግብኦ ስርዓት ትግራይ እዩ። ጉሪላ ናይ ትግራይ ንዑ ግን ይከላኸሉ። ምኽንያቱ ስርቂ ስራሕ ምዃኑ ስለ ዝመሃሮም እዩ። ንሳቶም ዝኹሉ ጥርየሞ ዘለዎም ሰሪቖም ዘሚቶም እዮም። ስለዚ ብስርቂ ክንናበር፣ እዚ ስርቂ ዝተገበርዎ መራሕትና ኸዓ ሓቂ እዩ እዮም ዝብሉ ዘለዉ። ፍትሒ ይንገስ። 700 ኣብ ዓዲ ኣምሓራ እናቐተልካ፣ 800 ኣብ ዓሌት ጀኖሳይድ እናፈጸምካ ኣብ ደቡብ ኢትዮጵያ፣ በየን ደኣ ፍትሒ ትፈልጥ ትግራዋይ? ኣብ ዕድመ ንእስነት ስልጣን ናይ ጉሪላ ትግራይ ኣብ ዓለም ተራእዩ ኣይፈልጥን። እቲ ዝጨከነ ኣብ ስርዓታት ናይ ኤውሮጳ ሂትለር ናይ ጀርመን መራሒ ኣብ ልዕሊ እስራኤል ዝፈጸሞ፣ ኣብ ዓለም ዝጨከነ ኣብዚ ዘለናዮ ዘመን ጉሪላ ትግራይ እዩ። እዚ ጉሪላ ትግራይ እዩ ኣረሜን ዝፈጸመ ኣብ ልዕሊ ንጹሃን ዜጋታት። ጀኖሳይድ ንህዝቢ ንክታበት ኢሉ ጀኖሳይድ ዝፈጸመ ኣብ ደቡብ ኢትዮጵያን ኣምሓራን ሶማልን ወላ ኦሮሞ። ንብረት ምዝማትን ምስራቕን ምቕታልን ዝፈጸመ ኣብቲ ዕጥቅን ስንቅን ኮይኑ ኣብ መዓስከር ቦሌ ደብጽሖ ውድብን መንግስትን ህዝቢ ኤርትራ። ንህዝቢ ኤርትራ ሕቑኡ ከይሰበርና ኣይንድቅስን ኢና ዝበልካ ኣበይ ፀሃየ ኣብ ኣሜሪካ ብሰነድ ሒዝናዮ ኣለና ኣብ ዩቱብ። ሕቖ ደኣ ትሰብር ዲኻ ትግራዋይ? ትስበር እምበር። ትግራዋይ ደኣ ትድምሰስ እምበር ትድምስስ ዲኻ? ንግዚኡ ግን ተቑስል፣ ተሰንክል። ንረስዓዮ፣ እወ ሓቅኻ፣ እንታይ ከፊልካሉ ደኣ ንስኻ? ደኣኽለካ ሰሪቕካን ቀቲልካን እንዲኻ። ንሕና 19,000 ሰማእታት ክንከፍል ከለና፣ ንዓኻቶም ዝኸፈልካዮም ኣይናትናን እዮም እውን ኢልካዮም ኢኻ። ካብቶም ኣዛዚ ዝነበርካ ናይ እግሪ መኸን ንስኻን መለስን ሳልሳይካ ኢኻ። ኣይናትናን ዝበልኩም እኮ ኢኹም ንስኹም። ብህዝብኹም ትጣልዑ፣ ብህዝብኹም ትቋመሩ፣ ህዝብኹም ሃመማን ቁማልን ምዃኑ እምበር ፍጥረት ናይ ሰብ ከም ዘሎ ዘይትኣምኑ መራሕቲ ጉሪላ እኮ ኢኹም ንስኹም። ንሕና ግን ንርስዖ ዶ ነዚ? ኣይንርስዖን ኢና። ንስኻትኩም ኢኹም ግን ትደፋፍኡና ዘለኹም በሰላና ክንሓክኽ። ኣየናይ ሓሞት እዩ እሞ ብኣኹም ዝመክኽ? የለን። ኣባና ዘይኣወጅኩሞ ኲናት የለን። ብገንዘብ ኣውጅኩም፣ ብሃይማኖት ኣውጅኩም፣ ብዓሌትን ቀቢላን ኣውጅኩም፣ ብስደተኛታት ኣውጅኩም፣ ዘይኣወጅኩሞ ኣሎ ድዩ ልዕሌና? ባዕልና ደፋፊእና ደፋፊእና እንትጮ ኢና ኣብፂሕናኩም ባዕልኹም። ኣብታ መዓስከር ቦሌ ኣብፂሕናኩም። ኢትዮጵያውያን መንነት ሂብናኩም። ስቲል ስጋዕ ሕጂ ከማን ኣይኣመንኩምላ። ቀደም ኣይትፈልጥዋን ነርኩም፣ ሕጂ እውን ኣይኣመንኩምላ። መስረቂ ግን ተጠቒምኩምላ፣ 17 ዓመት፣ 20 ዓመት ተጠቒምኩምላ። ምስ ጎንደርን ኣምሓራን ኢልካ ኣበይ ፀሃያይ፣ ጎንደርን ኣዲስ ኣበባን ብልዕሌኹም ሽንቲ እንዳሸናልኩም ንኸይድ እምበር ንዓድኹም ዳኣ ሰብ ኣቱ ድዩ? ኣርካናት ገድሊ ደኣ ንመቐለ ኣትዉ ድዮም? ኣርካናት ገድሊ ዳ ይፍንጥሑ፣ ፈንጢሖም ከኣ ኣብቲ ደለይዎ ከዱ። እሶም ዶ ኣይኮኑን እዮም? እቶም ኣርካናት ናይ ሳሕል እኮ እዮም ዘለዉ ስጋዕ ሕጂ። እቶም ኣርካናት ናይ ፈንቅል እኮ እዮም ዘለዉ ስጋዕ ሕጂ። እቶም ኣርካናት ናይ ቦሌ እኮ እዮም ዘለዉ ስጋዕ ሕጂ። ኣርካናት ኣብ ጉድጓድ ንዓኻ ከየእተዉ እምበር ኣብ ዓድኻ ደኣ ሰብ ኣቱ ድዩ? ኣብ ዓድኹም ሰብ ኣቱ ድዩ? ዓዲ መን ዲኹም? ዓዲ ኣሉላ እኮ ኢኹም። ዓዲ መለስ እኮ ኢኹም። ኣባኹም ዶ ሰብ ኣቱ? ተጋደልቲ እውን ስዕስዕዎ ኢሎም። ንዓኻ ዳ ቀሊል ስዕስዕዎ። ኣብ ውሽጢ ልቦም ግን እንታይ ኣሎ ኣይትፈልጥን ኢኻ። ጎንደር እንተኸድና ንስራሕና፣ ኣዲስ ኣበባ እንተኸድና ንስራሕና፣ ኣይኮነን ዶ ኣብ ኣዲስ ኣበባ ሕጂ ንዓኻ ኣብ ዓንኬል ዓድዋ መሊስናስ፣ ሕጂ ናይ ኣይ ሰብ ቆጺርናኩምሲ ንመቐለ ክንከደልኩም። ናይዛ ኩላ ኣብ ልዕሊ ህዝቢ ኤርትራ ዝፈጸምኩማ ግን ብሰዓትን ብዕለቱን ክትቅሕምዋ ኢኹም ትብል ትዝክራ ዶ ናይ ሓርበኛ? እስኪ ምናልባሽ ኣብዚ እንተላ ከስምዓኩም ዶ? ኣብ መወዳእታ ከስምዓኩም፣ እቲ ግዜ መታን ክንቁጥብ። እቲ ዝገርመኒ ነገር እንተሎ፣ ኣብ ዓለም ዘይሓፍር እንተሎ ትግራዋይ ጥራይ፣ ዘይሓንኽ ፍጥረት እንተሎ ትግራዋይ። ንእግሪ መገደይ ሕልፍ ክብላ ትግራዋይ ዘይገብሮ ነገር የለን። ስጋዕ ሕጂ እቲ ገንዘብ ስጋዕ ድውዳእ እንድዮም ከምዚ ፈጫዕ ፈጫዕ ድብሉ። ሓንቲ መጽሓፍ ስላ ዝተሓትመት ብሓደ ኣምሓራይ ብሲዲ ተቐሪጻስ፣ እንቋዕ ኤርትራውያን ሓጎሰኩም ናብታ ዓባይ ኢትዮጵያ ተመሊስኩም፣ እንቋዕ ተጣዓስኩም ን27 ዓመት ዝተገዛእኹምሉ፣ እንቋዕ ተማሂርኩም ናባና መጺኹም። ንሕና ንህዝቢ ኢትዮጵያ ሰላምን ቅሳነትን ነስፍን እምበር ኣብ ልዕሊ ህዝቢ ኢትዮጵያ ንሰግድ፣ ኣብ ትሕቲ ህዝቢ ኢትዮጵያ ንሰግድ ኣይኮንናን። ዓለም ትመስክር ኣይትመስክር ብቕልጽምና ነዚ ሕጂ ዘሎ ኣይሂ ማይ ደዝሓና እምበር ኣብ ኢትዮጵያውያን ንንብርከኽ ኣቦታት የብልናን ኣቱም ሰባት። ግን ትግራዋይ ኣይሓፍርን እዩ። ብኣምሓርኛ ቋንቋ ዝዛረብ ትግራዋይ እዩ ከምኡ ኢሉ ዝዛረብ። ነቲ ዘሎ ሰላም ንኸይመጽእ እዩ ዝኹሉ ዝግበር ዘሎ። ብተጋሩ ዝተሓትመ ብኣምሓርኛ ዝዛረብ ዘሎ። ዘይሓፍር ድሙ ኩሉ ግዜ ገረ ማርያም ሽሙ ዘይኮነስ ትግራዋይ እዩ ሽሙ። እዚ መጽሓፍ እዚ ተሓቲሙ ዘሎ ብሲዲ ክዝርጋሕ ንምንታይ እዩ? ነቲ ተፈጢሩ ዘሎ ሰላም ምስ ኣምሓራን ምስ ኦሮሞን ሕጂ እዚ ሰላም እዚ ንምዝራግ ተባሂሉ ብሓንከርቲ ጉሪላ ናይ ትግራይ ዝተማህዘ እዩ። እቶም ዝዛረቡ ከኣ ኣምሓሩ ዘይኮኑስ ተጋሩ እዮም። ዋላ ኣምሓራይ እንተኾነ ብገንዘብ ናይ ትግራይ ገይሩ እዩ ዝዛረብ። ኣምሓራይ ኣብ 1991 ሓንትን ንሓዋሩን ድምስስ ኣቢልናዮ ኣምሓራይ። ካብቲ ዓድና ጉሒፍና ዓዲ ሰዲድናዮ። ኣቦኦም ሃዲሙ ንዚምባብወ ከይዱ። ተወዲኣ ናይ ኣምሓራይ ፊልም። ባሕሪ ደሊ፣ ባሕሪ እሞ ክንደይ ዘይበሃገ ኢትዮጵያዊ ዳ። ኢትዮጵያዊ ዳ ኩሉ ግዜ ኣብ ዓዱ ማይ ተተሪእሱ እኳ እዩ ብድኽነት ድልምን። ኣብ ዓድኹም እኮ ማይ ኣሎ ጃሕጃሕ ብል። እቲ ዝደኸየ ህዝቢ ኢትዮጵያ እዩ። ኣብ ዓለም ሙሉእ፣ ብዓለም ብድኽነት ዝፍለጥ ቀዳማይ ደረጃ ኢትዮጵያ እዩ። ኣብ ኢትዮጵያ ዘሎ ወሓይዝ ማይ ተተሪእሶም እኮ ኢኹም ትጠምዩ። ኩሉ ግዜ ስሱዕ ከልቢ እንታይ ይገብር ትፈልጥዎ ኢኹም? ስሱዕ ከልቢ ኣብዚ ስግኡ ኣብቲ ኣፉ ዘሎ ዓጽሚ ርእዩስ ኣብቲ ትሕቲኡ ኸዓ ቀላይ ጽላለት ርእዩ ንዓኣ ገዲፉስ ናብኣ ኣትዩ። ወይ እታ ናቱ እያ እኮ፣ ስሱዕ እዩ። ኩሉ ግዜ ስርዓታት ናይ ኢትዮጵያ ስስዕቲ ኣሎ። ኣብቲ ጥቓ ትርኣሶም ዘሎ ማይ ህዝቦም መሪሖም ዓንጊሎም ብተፈጥሮ መሬት ኢትዮጵያ ብፍላይ ዓዲ ኣምሓራን ኦሮሞን ሃብታም መሬት እዩ፣ ገነት ዝኾነ መሬት። ህዝቢ ኣለዎ፣ ህዝቢ ርእሲ ዘለዎ የለን። ኣብቲ ትርኣስ ወሓይዝ ማይ ተተሪሶም እዮም ዝጠምዩ። ካብ ክሰርሑ ክልምኑ ዝመርጹ። እዚ ስርዓታት ናይ ኢትዮጵያ። እቲ ዝደኸየ ህዝቢ ኢትዮጵያ ስጋዕ ሕጂ ኣከዳድና ዘይፈልጥ፣ ስጋዕ ሕጂ ሳሙና ዘይፈልጥ፣ ስጋዕ ሕጂ መንጸፍ ዘይፈልጥ እኳ፣ ስጋዕ ሕጂ ጫማ ዘይፈልጥ ሕብረተሰብ እኳ ኣብ ኢትዮጵያ ዘሎ። ክሳብ ሕጂ ክዳን ዘይፈልጥ እኳ ኣብ ኢትዮጵያ ዘሎ ሕብረተሰብ። እዚ ሕብረተሰብ እዚ ግን መራሕቲ ረኺቡ ነይሩ ተትኸውን ሰብ ምኾነ እኮ። ኣይተዓደለን ግን። ሃይለ ስላሴ ነግስ፣ ሃይለ ስላሴ እንዳበለ ፍክር። እቲ ሓደ ሃይለ ማርያም ዝነበረ ሃይለ ማርያም ኮነሬል ተባሂሉ ይፍክር። እቲ ሓደ መለስ ተባሂሉ መለስ ተባሂሉ ይፍክር። እቲ ሓደ ሃይለ ማርያም ኢሉ ይፍክር። እቲ ሓደ ከዓ ጻድቃን ኢለ ገብረ ጻድቃን ኢሉ ከዓ ይፍክር። ደብረጽዮን ኢለ ኢሉ ይፍክር። እዚኦም እኮ እቶም መራሕቲ ናይ ኢትዮጵያ። እዚ ኩሉ እዚ ግን ባሕሪ ተባሂሉ እዚ መጽሓፍ ተሓቲሙ ዘሎ ከማን ኣናፍራ ቆቋሕ ዘይፈልጥ ሰ ኣይሃዳናይ ንብላ ተረኸባ ኣቦታትና ኣዴታትና። ኣናፍራ ትግራዋይ ዘይፈልጥ ሰ ኤርትራዊ ኣይኮነን። መፅሓፍ ይተሓተም፣ ሲዲ ይተሓተም፣ ንስኻትኩም ተመነዩ፣ ንስኻትኩም ኣንባህቑ፣ እቶም ምሳኹም ኣሻቐልትኹም ዕዕበሉ። ኢትዮጵያን ኤርትራን እስራኤልን ፍልስጤም፣ ንስኹም ፍልስጤማውያን ኢኹም፣ ንሕና ኸ እስራኤላውያን ኢና። ብሓይልና ዓለም ትፈርመሉ ኣይትፈርመሉ ብገዛእ ቅልፅምና ንነብር ኢና፣ ሕጂ እውን ንነብር ኢና። እቶም ከምኡ ኢሎም ሓዊ ከኣግዱ ዝደልዩ ግን ስርዓት ማሕበር ለማኖ ትግራይ ስጋዕ ሕጂ እቲ ገንዘቦም ስጋዕ ድውዳእ ስጋዕ ሕጂ የሻቕሉ ኣለዉ። ንሓደ ኣምሓራይ ልእኹ፣ ንሓደ ኦሮሞ ልእኹ፣ ንሳቶም ከማን ኣብኡ ኣለዉ። ብስም ኣምሓራይ ምስም ገለን ፓስፖርት ሒዞም ከዓ ይእውዩ ማለት እዩ። ሕልሚ ክንሳ ግን ኣይጥዕመናን እዩ ትብል ተረኸበት ሄለን መለስ። ሕልሚ ክንስ ግን ኣይጥዕመኩም እዩ ንዓኹም ከማን። ባሕሪ ባሕሪ ኤርትራ ጨጓራት ቀያሕቲ ድኸፈልና። ኢትዮጵያ ካብተን ሓሙሽተ ሃገራት ናይ ዓለም ባሕሪ ዝበሃል ኣፍ ደገ ደይብላ። ትሕለሞ ኣይትሕለሞ ባሕሪ ክተጥሪ ትኽእል እያ። ተኻርያ ግን ትነብር። ተኻሮይ እዚ ሕጂ ከምኡ ኢሉ ዝንፋሕ ዘሎ ወረ ከዓ እዚ ከዓ ናይ ተጋሩ እዩ። ምስ ኣምሓራ ዝምድና ኣምሓሩ ህዝቢ ኣምሓራ እንድሕር ዝምድና ምሳና ክገብሩ ደልዮም እዎ ጎረባብትና እዩ። እቲ ዝገርመኩም ሕጂ ዋላ እቲ መራኸቢ እዚ ናይ ዶብ ምዕራብ ትግራይ ኢሎም ሰሪቖሞ ዘለዉ መሬት ኣብ ስርቂ ጥራሕ ዝተዋፈሩ ምስ ኣምሓሩ ንዳወብ ኢና ንሕና። ምስ ኣምሓሩ ንዳወብ ኢና። እቲ ህዝቢ ምሳና ሰላም ደልዩ ዋይ ትግራይ ክትፍጠር ከላ ኣረሜን ዝተረግመት ነታ ልቦም ሪኡ በጀካ ከውሒ እታ መሬቶም ሓንቲ የብላን። እቲ ዝገርመኩም ካብ ቶምሳ፣ እዛ ቶምሳ ንብላ ዘለና እዛ ናይ መወዳእታ ናትና ካብ ተውልምቢ ማለት እዩ። ካብ ቶምሳ ክሳዕ እታ ጫፍ ትግራይ ናቶም ኩላ ከውሒ እያ። ሓሪስካ እኽሊ ትወቅል፣ ኩዒትካ ማይ ኣይትወፅእ። እዚኣ እታ ናቶም። እዚኣ እንዲ ሓቀይታ መሬትኩም ትግራይ ንፈልጥ እንዲና። ካብ ኣምሓራ መሬት ሰሪቕካ፣ ካብ ኤሪትራ መሬት ሰሪቕካ፣ ካብ ኦሮሞ መሬት ሰሪቕካ ዓባይ ትግራይ ክትምስርት ሓሊምካ። ሕልሚ ግን ኣይጥዕምኒ። ሕልሚ ክንሳስ ኣይጥዕምኒ። ግዴኩ ብሰላምን ፍቕርን እትነብሩ ነይርኩም ተትኾኑ ወይ እውን ንስኻትኩም ነቲ ዝደለኹሞ ምዕባለ ክትበፅሑ ደሊኹም ተትኾኑ ምስታ ተፅልለልኩም ዝነበረት ዓባይ ገረብ ካብ እግራ ኣይምቆረፅኩማ። ትፈልጥዋ ዶ ተጋሩ ዓባይ ገረብ ናትኩም መን እያ? እታ ብሰሜን ትርከብ እዛ ኣብዛ ክሳደይ ደላ እያ። እዚኣ ዓባይ ገረብ ነይራ ናትኩም። ነዛ ዓባይ ገረብ እዚኣ ግን ካብ ሱራ ቆሪፅኩማ። ካብ ሱራ ቆሪፅኩምሲ ናትኩም ክትገብርዋ ክትወስድዋ ነተን ዕንጨት ነተን ጨናፍር ዘይከውን? እንዳመን ተፅልሉ ሕጂ? መፅለሊ ኣለዎ ትግራዋይ? ምሕብእ ኣለዎ ድዩ ትግራዋይ? ያይ ብልሒ ተባሂሉ ሱዳናውያን ኣሕዋትና እዮም። ከመይ ገይሮም ሱዳናውያን ዳ? ነዛ ብኬሪ ዝሓዝኩማ ከማን ናይ ኣስላማይ ኢልኩም ዘይትሰትዩ? ኣብ ኣኽሱም እኳ ናይ ኣስላማይ መስጊድ ዘይተፍቅዱስ ሱዳናውያን ብኸመይ ዳ ኣሕዋትኩም ኮይኖም? ኣቶም ኣረሜናት ማን ናይ ጉሪላ ናይ ትግራይ ብኸመይ ዳ ኣሕዋትኩም ኮይኖም ሱዳናውያን? ነቲ ሓውኹም ብቋንቋና ሓደ እዩ፣ ብባህልና ሓደ እዩ፣ ብሃይማኖትና እውን ሓደ እዩ ትብልዎ። ሓውኹም ዘይኮን ዘይኮነ ሕብሪ ዓይንኹም ደስ ኣይበለናን ኢልኩም ሰጊድኩሞስ፣ ሕጂ ዳ በየናይ መንፅር እዩ ሱዳናዊ ሓውኹም ኮይኑ? ብሃይማኖት ኣይትራኸቡ፣ ብባህሊ ትራኸቡ። እሞ ኸ ሃይማኖት ብሃይማኖቱ ትትፀልእዎ ሃይማኖት ንስኹም። ኣብታ ዓድዋ ትበሃል መስጊድ ኣይስራሕን ኢልኩም ትፍክሩ ንስኹም። ነቲ ተጋዲሉ ናፅነት ትግራይ ደምፀአ፣ ደም ደቁን ሰማእታት ደቁን ድኸፈለ ህዝቢ ሙስሊም ናይ ትግራይ መሰል የብልካን ኣብ ኣኽሱም ክትቅበር፣ መሰል የብልካን ክትሰግድ መስጊድ ክትሰርሕ ትብሉ። ንሱዳናውያን ዳ በየናይ መንፅር እሞ? ብኬሪ ኣስላማይ ድሓዘ ድዩ ትሕዙ? ኣበይ ዳ እዩ እቲ ሕውነት ናትኩም? ምስቶም ሃይማኖትን ባህልን ሓደ ዓይነት ትብሉ፣ ሕብሪ ዓይንኹም ደስ ኣይበለና ኢልኩም ትሰጉ። በየን ዳ ኢኹም ዓንቀፅ ናባና ክትሕወሱ? እንታይ ኢኹም ክትዛረቡ ዘለኹም ንምዃን? ህዝቢ ኣምሓራን ኦሮሞን ምስ ህዝቢ ኤርትራ ተዓሪቑ እዩ እሞ ነዚ ሰላም እዚ ክነምፅእ ኢልካ ከዓ ናይ ክንደይ ሚእቲ ዓመት ዝተሓትመ ሲዲ ጌርካ ከዓ ምዝርጋሕ። እቲ ሲዲ ገንዘብ ዘለዎ ክሪኦ ይኽእል እዩ። ርእሲ ዘለዎ ኢትዮጵያዊ ግን ንዑ ክሰርሓሉ ይክእል። ርእሲ ዘለዎ ኢትዮጵያዊ የለን፣ ወላ ሓንቲ ብዓይኑ ርእዩ ዝተደግብሮ ነገር የለን። ዝሓለመ እንተሓለመ ሕልሚ ክንሳ ግን ኣይጥዕምን። ኤርትራ ክልተ ወደባት ኣለዋ። ባፅዕን ዓሰምን ወደብ ናትና፣ ወርቃዊ ደምና ድኸፈልናሉ፣ ወርቃዊ ዕፅምትና ድኸፈልናሉ። ኢትዮጵያ ኦሮሞ ኹን ኣምሓራ ተመንዩ ትግራዋይ ክረኽቦ ኣይክእል። ዘን ዓይነይሲ ንደብረጨን ምሃብ ማለት እዩ። ይህቦ ኣነ ንደብረጨን? እዛ ሕንቅል ሕንቅል ፅፍረይ ከማን ካብዚ ኣውፅአ ይህቦ። እንታይ ምሲለዎ? ከምኣ ጌርኩም ውሰድዋ ኢትዮጵያ። እቶም ርእሲ ደለኩም ነቲ ሲዲ ክትርእይዎ ትኽእሉ ኢኹም። እቲ ሲዲ ግን ማሕበር ለማኖ ትግራይ ዝተመወለ ድወፀ እንዲ መን እሞ ክገዝኦ እዩ? ተገዛእኹሞ ፅቡቕ፣ ኣይገዛእኹሞን ግን ንዓኹም ምልከት። ተገዛእኹሞ ከማን ርኢኹሞ ትድቅሱ ጥራይ ኣንባኺኩም። ስለዚ ባሕሪ ኣሎ ብኢትዮጵያ፣ ነቲ ባሕርኩም ተጠቐሙሉ። ማይ ኣሎ፣ ሓጋይን ከረምቲ እንዳሃርሞ ንዑ ማይ ዕቒርኩም ዲጋ ሰሪሕኩም ንህዝብኹም ኣማዕብሉ። እንቶ ህዝቢ ትግራይን መራሕቲ ትግራይን ግን ኣብ ዓለም ኢለኩም እየ ሕጂ ከማን ካብዚ ትማሊ ኣብ ሽረ መቐለ ዝተገብረ ሰላማዊ ሰልፊ ተበጊሰ ሓሲበስ ትግራዋይ ስንካለን ካብ ርእሱስ በጀካ ትኳንን ቁማልን ካልእ ኣይፍርን እዩ። ብርግጽካ በጀካ ትኳንን ቁማልን ካልእ ይፍሪ ሓንጎል ትግራዋይ። ነቶም ንህዝቢ ኢትዮጵያ ናዕቢ ፈጢሮም ፋሕፋሕ ኣቢሎም ዕድመ ንእስነቶም ኣብ ስርቂ ዘጠፋፍኡ ሓለፍቲ ንህዝቢ ትግራይ ሸቂጦም ዝኩሉ ዶላራት ሚልዮናት ኣቐሚጦም ኣብ ደገ ገዛውቲ ሰማይ ጠቀስ ሰሪሖም ህዝቢ ትግራይ ኣብ ኣደዳ ስጋዕ ሕጂ ጎማ ጫማ ዘይብሉ ጎማ እግሪ ናይ ማኪና ገይሩ ዝኸይድ ብቁማል ሓሲኹ ክዳን ቅያር ዘይብሉ ህዝቢ ትግራይ ተጓሒፉ ኣሎ ስጋዕ ሕጂ። ድንቁርና ማሂምነት ደጥፍአ። ነዚ ሰላማዊ ሰልፊ ካብ ወፂሲ ኣየኹም ናህና፣ ኣየኹም ናህና። መሃመማ ደፍራ ሓንጎል እዩ ዝርኢ። ቁማል ደፍራ ሓንጎል ህዝቢ እዩ። እሞ ነዚ ደኣ ሞት እኳ ክሕዶ። ዋላ ሕጂ ስዕልሙ ኣለዉ እንዲዮም 15 ዕድሚኦም 16 ይምፅኦ። ናበይ እዮም ክኸዱ? ንህዝቢ ኣምሓራ፣ ህዝቢ ኣምሓራ ከምቲ ቀደም ትግሬ ቂማላም ኢሉ ኣብ ሓብዚ ናብ ምልማን ኣዋፊርኩም ዝነበረ ስርዓት ኣምሓራ እኳ እዩ። ትግሬ ቂማላም ተባሂሉ ትግሬ ብ800 ብዓይነይ ዝረኣኹም፣ 800 ብውሕዱ ብ1000 ተኣኪቦም ኣብ ለመና ዝዋፈርኩም ኣብ ገደና እንዳሓረሱ እኮ እዮም እዞም ኩሎም ቆልዑ ወሊዶም። ኣብ ሓደ መርዓ ኣብ ሓደ ገለ እናተመገቡ ብጓሶትናን ብገለና እንዳዕበናዮም ኮይና እዚኦም። ኣነ ዝኾነ ትግራዋይ ማይ ክበካ ክእል እየ። ዋላ በዓል ፃህያይ ንብለኩም ዘለናስ ብማጨባን ብራሓን ኣዕቢኹም ንደደቢት ከይድኩም ካብ ደደቢት ንሰሓል ወሲድና ምሂርና ጎንኹም ጎንኹም ዘይኮነስ ቀቅድሚኹም ብሉፃት ሕሩያት እናኸፈልና ኢና ኣምፂናኩም። ወያነ ክትዕለም ንሰሓል ከይዳ እምበር ንዓና ክተድሕን መፅያ ኣይትፈልጥን። ደድሓነቶ ግንባርካ የብልናን። ዓሊ ሰይድ ዓብደላ መሽሞ ኢልዎ ዘሎ ማለት እዩ። ክትዕለሙ መፂኹም ተዓሊምኩም ከይድኩም። እንተተጋደልኩም ከዓ ንዓኹም ንጠቕምኹም። ንሕና ከዓ ኣብ ስልጣን ክነረክበኩም ከለና ነቲ ዝነበረ ዝምድና ናይ ኣምሓራ ኣብ ልዕሌና ዝነበረ ስርዓት ጉሒፍና ምድሪ ቤት ኮስቴርና ገዛ ሰሪሕና ሂብናኩም። ነታ ገዛ ክተፅርይዋ ኣይከኣልኩምን። መሊሽኩም እሾኽ ዘሪእኹምላ። እሾኽ ምስ ኣምሓራ፣ እሾኽ ምስ ኦሮሞ። ሕጂ ከዓ ጠሪጣስ እንተተሓንከለ ይብላ በዓል ኣደይ ተረኸባ። ጠሪጥኩም እንተተሓንኩ እኮ ከማይ ከማኹም እኮ የለን ደንቆሮ። ከማኹም የለን ዓሻ። ብፍላይ እቲ ህዝቢ ትግራይ እያ። ኣነ ኩሉ ግዜ ህዝብን መንግስትን ኣይፈልዮን እየ ዝብለኩም ረኣይዎ። ንሰራቂ መራሒ ሰላማዊ ሰልፊ ትገብረሉ፣ ንቀታላይ መራሒ ሰላማዊ ሰልፊ ትገብረሉ፣ ንዓማፂ መራሒ ሰላማዊ ሰልፊ ትገብረሉ። ህዝብን መንግስትን ፈልየ ስለ ዘይርኢ ህዝቢ ትግራይን መንግስቲ ትግራይን ኣሬመንን ሓሳውን ቀታልን ሰራቅን ኢለ ከዓ በዚ እየ ድምድማ። ህዝቢ ኣይትፅረፍ፣ ህዝቢ ኣይትፅረፍ ትብሉ ገለገለ ኢኹም ኣለኹም። ዓሻይ ንሓዊ ኣማዓድዩ ዝረኣያስ ተብርህ እምበር ተንድድ ምዃና ዘይፈልጥ እዩ። ንህዝቢ ትግራይ ኣብ ልዕሊ ህዝቢ ኤርትራ ዝፈፀመ ስለ ዘይረኣየ ኣብ ምዕራብ ኤርትራ ዘሎ ኩሉ ህዝብና ካብ 600 ላም ጤል ኣጥብዮሞ ዘለዉ ንሳቶም እዮም። ኣብኡ ኣለዋ። 600 ከብቲ፣ 600 ጤል፣ 600 በጊዕ ወሲዶም ጥራይ ኢዶም ዘትረፍዎም ኣለዉ። ብኣካል ንፈልጦም ኣሕዋትና ተጋሩ እዮም ኣጥርዮሞም እዚኦም። ድረኣየ ይመስክር እዩ። ብዓይንና ድረኣናዮ ግፍዒ ብህዝቢ ትግራይ እየ ድብለኩም ዘለኹ። እዚ ትማሊ ትማሊ ወራር፣ ካልኣይ ወራር፣ ሳልሳይ ወራር ኣብቲ ንሳቶም ደሓዝዎ ብዓይነይ ዝረኣኽዎ እየ ድብለኩም ዘለኹ። እሰያስ ዝሓረሶ መለስ ሓፍሶ ዝብላ ኣዴታት ተጋሩ እየን እዘን ዝረኣኹመን ደጋላት። ኩሉ ስጋብ ባሮንቱን ተሰነይን ዝዘመቱ እዘን ተሓፂበን ዘይፀርያ። ስቕ ኢለ ንፅልኢ ኢለ ኣይኮንኩን፣ ብዓይነይ ዝረኣኽዎ ተግባር እየ ዝዛረበኩም ዘለኹ። እዘን ዝረኣኹመን ደጋላት ተሓፂበን ዘይፀርያ ኣዴታቶም እስያስ ዝሓረሶ መለስ ሓፍሶ እንዳበላ እየን። እዚ ኩሉ ንብረት ናይ ኣዴታትና፣ እዚ ኩሉ መንከሽከሽ እንኳን ከይተረፈ፣ እኽሊ ከይተረፈ ዝወሰዱ ህዝቢ ትግራይ እዮም። ትግራዋይ ኣነ ሕር ትግራዋይ እየ ቁኑዕ ትብለኒ ማይ ክበካ ከሊ ሃይ በለኒ። ብደቂቕ ግን ዕለቱን ሰዓትን ኩሉ ከብረክበካ። ካብ ባረንቱ ተኾምብያ፣ ዓዲ በርበረ፣ ሻምብቆ፣ ተሰነይ፣ ኦም ሓጀር፣ ጎሉጅ፣ ማንካ ኣይገደፍኩምን ኣዴታትኩም። እሰያስ ዝሓረሶ መለስ ይሓፍሶ። እዚ ህዝቢ ትግራይ። ህዝቢ ኤርትራ ግን ዛላምበሳ እኮ ነይርና። ከይዱ ድዩ ህዝብና ክዘምት ርኢኹሞ? ወታደር ተነይሩ ንቕድሚኡ ዘሎ ዕንይዎ ከይዱ ታንኪ ገይሩ። ህዝብና ኣብ ከምኡ ዓለም ኣይጨማለቕን። ጨምላቕ ህዝቢ እንተሎ ህዝቢ ትግራይ ጥራይ። ረሳሕ ኣእምሮ ዘይብሉ እንተሎ ህዝቢ ትግራይ ጥራይ። ኣብዚ ወራራት እዚ ርኢናዮም ኢና። ዝበልዕሉ ፃሕሊ ዘይኮነሲ ነዚ ኣብቲ ናትካ ዘሎ ክዳን ሓሪኦምሉ ዝኸዱ ህዝቢ እዮም ኣታ እዚኦም ኣረሜን። ክዳን ናተይ ሰሪቖም ኣብ ክዳን ናይ ኣልማዝ ገዲፎሞ ኸዱ። ኣብኡ ኸዓ ሓርኢ ለኽዮሞ ኸዱ ንዑ። ነቲ ፍርናሽ ሓርኢ ሓሪኦምሉ ኸዱ። ኣነ ብዓይነይ ዝረኣኽዎ እየ ዝብለኩም፣ እዞም ኣረሜን እዚኦም ደጋላት። ካብቲ ሓደ ዘምፅዎ መንከሽከሽ ኣብቲ ሓደ ገዲፎሞ ኸዱ፣ ንኻልእ ዝበልፅ ምስ ረኸቡ። ኣብ ፃሕሊ እንኳን፣ ኣብ ፃሕሊ ክፍት ተበልካያስ ሓርኢ ሓሪኦም ዝኸዱ ህዝቢ እዮም ኣቱም ሰብ። ፀሊአዮም ግን ከይመስለኩም፣ ብዓይነይ ዝረኣኽዎ ብኣካል እየ ዝብለኩም ዘለኹ ኣነ። ኩሉ ዝወራራት እዚ ብኣካል ዝረኣኽዎ ህዝቢ እያ። እዚ ህዝቢ ደድሕሪ ወተሃደር ዘይኮነስ ቀቅድሚ ወተሃደር ንዝምታ ዝተዓደለ፣ ብመራሕቱ ከዓ ጎስጓስ ዝተገብረሉ እዩ። ኣዮኻ ናይና ህዝቢ ሎሚ ዘይሓልፈልካ ኣይሓልፈልካን ዝመት ተባሂሉ። እዚ ህዝቢ እዚ ንህዝቢ ትግራይስ ብኸመይ ይቕበሎ ኢልኩም ትሓስቡ? እቲ ኣማዓድዩ ዝፈልጣ ነቲ ሓዊ ኣይፈልጦን እዩ። ወሊድና ተዋሊድና ትብሉ ሰባት ትህልዉ ትኾኑ እዮም። ምውላድ እቲ ወሊዱ ዝተዋለደ ናቱ ገበን ኣለዎ፣ ናቱ ከዓ ራህዋ ኣለዎ። ኢን ጀነራሊ ኣነ ኣደይ እንተኢለ ኣደ ኤርትራዊ፣ ኣነ እንድሕር ዋጋ ዘይከፈለት ኣደይ ናተይ፣ ኩለን ኣዴታት ኤርትራ ኣዴታተይ ምዃነን እየ ዝፈልጥ። ክትነብዕ ዝረኣኽዋ ኣደ፣ ዋጋ 12 ደቃ ዝኸፈለት ኣደ ተሪአ፣ ነዚኣ እንድሕር ዘይሓልየላ ብየናይ እየ ኤርትራዊ ክብል ኣነ? ደቂ ሰባት ኩሉ ግዜ ተበለጽትን ኣጣቓዕትን ክንከውን ንኽእል ኢና። ኣብ ገዛይ እንድሕር መስዋእቲ ዘየለ፣ ብናይ ገዛይ ጥራይ ነደ ኤርትራዊት ኣይፈርዳን እየ ኣነ። በታ ኩላ ኣደ ኤርትራ እየ ኣነ ዝፈርዳ፣ ኤርትራዊ እንድሕር ኮይነ። እታ ትነብዕ ዘላ ኣደይ ምዃና ክፈልጥ እየ። እቶም 12 ደቃ ዝኸፈለት ኣደ ኣሕዋተይ ምዃኖም ክፈልጥ ኣለኒ። እቲ ኤርትራዊ መንነት ዝብል እዚ፣ እቲ ሓልዮት ብቕዓት ወይ ከዓ ኤርትራዊ ንቕሓት ዝበሃል እውን እዚ። ኣነ ስለ ዘይከፈልኩላ እንታይ ገዲስኒ ኢላ መዓድ የድሪኣ ሓዊ ትስሕን ኣሕዋትና እየን ክብል ስለ ገዛይ ደይመፀ ኖ። ንጥቕምኻ ትነብር፣ ክሳድካ ተርጉድ፣ ኣብ ቤት ፅሕፈት ካብ ከብድኻ ኤርትራዊ ኢኻ ከምኡ ትብል። ብመንፅር ኣብ ኣዴታት ኤርትራን ኣብ ህዝቢ ኤርትራን ዝወረደ ማህሰይቲ በዞም ገዛእቲ ጉሪላ ናይ ትግራይ ግን ክንፈልጦ ኣለና። ህዝቢ ትግራይ ካብቶም ቀናኣት ዓመፅቲ ስሱዓት ገበትና ማቶም ርስቲ ቀዳማይ ደረጃ ኣብ ልዕሊ ህዝቢ ኤርትራ ዝኣወጆ ኲናት ኣይኮነን፣ ኣብ ልዕሊ ህዝቢ ኤርትራ ዝፈፀሞ በደል ኣሎ። ንብረትናን ጥሪትናን ተዘሚተን ብተጋሩ እስቲል ስጋዕ ሕጂ ኣብ ባድመን ሸራሮን ጥረይ ኣለዋ። እቶም ዋናታተን ግን ገሊኦም ተጸሊሎም ሞይቶም፣ ገሊኦም ሓሚሞም ሞይቶም፣ ገሊኦም ከዓ ስጋዕ ሕጂ ብድኽነት ከዓ ዝበልዕዎን ዝሰትይዎ ዘይብሎም ኣለዉ። እዚ ዝገብር ህዝቢ ኣብ ሽረ ከይዱ ገዛ ስርሑ ይብለኒ። 600 ከብቲ ዝተወስዶም ሰባት ኣለዉ። 600 ከብቲ ዝተወስዶም ኣለዉ። ከርተት ኢሎም ዘጥረይወን ኣለዉ ዋናታተን መስለኩም? እዛ ትነብዕ ደላ ኣደ ግን ኣደ ኣይኮነትን። እዚ ዝነብዕ ዘሎ ኣቦይ ኣይኮነን። ብሰንኪ ገንዘቡ ኣእምርኡ ስሒቱ ዘሎ ካብ በዓል ኣዲስ ኣበባ፣ ካብ በዓል ናዝሬት፣ ካብ በዓል ጎንደር ተዘምተ ኣእምርኡ ተሳሒቱ ሽዑ ዝሞተ ኣደይ ኣይኮነትን፣ እዚ ኣቦይ ኣይኮነን። እዚ ግፍዒ እዚ ናብ መን እዩ ወሪዱ? ናብ ህዝብና። መርገፂ ሕጂ እውን ተሪር እዩ ኣነ ክነግረካ ህዝቢ ኤርትራ። ኣሽካዕላል ዝበሃል የለን። እቲ ዘይስንኻ እምኒ ቆርጥመሉ ምስ ትግራይ ክዋሰብን ክምርዖን ዝደለየ ጎንደሩ ዋላ ጎጃሙ ኸ ኣብ ልዕሌኻ ዝወረደ ኣብ ልዕሊ ህዝብኻ ግን ህዝቢ ኤርትራ ክርስዖ የብሉን። ሕነ ክፈዲ ኢለ ኣይኮንኩን ዝዛረብ ዘለኹ ኣነ። ክርስዖ ግን የብሉን። ታሪኽ እዩ። ኣካይድኡን ኣዘራርብኡን ኣፍ ልቡ ነፊሑ ክኸይድ እንድሕር ኮይኑ ኩሉ ግዜ ደረቱ ክፈልጥ ኣለዎ። ዝዛረቦ ደረት ክፈልጥ ኣለዎ። ዝረግፆ መሬት ደረቱ ክፈልጥ ኣለዎ። ዝሰርሖ ደረቱ ክፈልጥ ኣለዎ። ምእንቲ ረብሓ ኢልካ ንሽረን ነስመራን ክትሓዋውስ ኢልካ ትፅዕር ብትግርኛኻ ኹን በገባብ ናትካ ኹን ኣይፍቀድን እዚ። ሰብ ስለምንታይ እስራኤላውያን ከቢሮም ይነብሩ ኣለዉ? ስለምንታይ እስራኤላውያን ተሓፊሮም ይነብሩ ኣለዉ? ሓድነቶም ስለ ዘትረሩ እዮም። ነቲ ኣብ ልዕሊኦም ዝወረደ መግዛእትን ግፍዕን ናይ ጀርመን ጠቒምዎም እዩ። ምስጢር ሃገሩ ካብ ድህብ ጀርመናዊ ሓዉ ክቐትል፣ ባዚ እስራኤላዊ ሓዉ ክቐትል ይቐልል። ሕጊ ናይ እስራኤል እዩ። እስራኤል ሓንቲ ነጥቢ እያ ኣብ መንጎ ዘን ሓያላት ኣዕራብ ትበሃላ፣ ሓንቲ ነጥቢ እያ ንዓለም ከመይ ገይራ ግን ፈጥፈጥ ተብለን ኣላ። ሓድነቶም እዩ፣ ፍቕሪ ሃገሮምን ህዝቦምን ካብ ሕሉፍ ተመክሮ ስለ ዝተምሃሩ እዮም። እስራኤላዊ ኣብ ጎረባብቲ ከይዱ ኣይቀትልን እዩ። እስራኤላዊ ኣብ ጎረባብቲ ከይዱ ኣይዕምፅን እዩ፣ ኣይሰርቕን እዩ። ንዓዱ ግን ለይትን ቀትርን ከምዚ ናይ ሰማይ ምድርን ዝፈጠረ ኣምላኽ ኣይድቅስን እዩ ንምሕላው። ከምኡ ከዓ ክንከውን ኣለና። ጎይተት ዓድና ክንከውን፣ ናይ ዘለኣለም ጎይተት ጎይተት ኮይንና ክንነብር። 19 ብሉፃን እኳ ኢና ከፊልና። እዚ ብሰንኪ ወያነ መለስ ናይ ዶብ ኣይነበረን ክብል ክእውጅ ከሎ ናይ ምንታይ ዳይ ኣዋጅ ኩናት ኣውጁ? ኣስመራ ክንኣቱ ኢና። ንህዝባዊ ግንባርን ህዝቢ ኤርትራን ክንሓኮ ኢና። ካብ ወዲ 5 ዓመት ወዲ ተባዕታይ ኤርትራዊ ቅተልዎ፣ ቅንጽልዎ። ትእዛዝ ናይ ወያነ እዩ። ኣዴታቶም ግን ጀጋኑ ስለ ዝኾና ውለዱለን። ሕጂ እውን ንዓይ እየ ደመሓላልፍ። ገለ ትሒም ትሒም ሰምዐ። ንጎንደር ከይደን ምስኦም፣ ንመቐለ ከይደን ምስኦም። ገለ ከምዚ ኮይነን ናይ ውልቀን እየን። ካብ ትግራዋይ ረሳሕ፣ ካብ ትግራዋይ ለማኒ፣ ካብ ትግራዋይ ሰራቒ፣ ካብ ትግራዋይ ዓማፂ ትወልድ ኤርትራዊ ተላ ግን ወይልኺ በልዋ። ወይልኺ። ብህይወትኪ እንከለኺ ዝሞትኪ ምምካን እውን ክብረት እዩ። ኣብ ዓዶም ኣለዎም፣ ኣነ ንበኣሶም ኣይኮንኩን ዝብል ኣነ። ዓዶም ኣለዎም፣ ኣብ ዓዶም ከለዉ ግን እቲ ዝገበርዎ በደል ኣብ ልዕሌና ግን እቕረ ዝበሃል ኣይኮነን። እቕረ ኸ ኣይበሉ ስጋዕ ሕጂ ሰብ። ሓደ ተቃዋሚ እንድሕር ነይሩ ሰብ እኮ ኣብዚ ሕፈፈፍ ኢሉ ናይ ድጋዓር ኣይኮነን። ኣነ ገዲፈዮ ደጋፊ መንግስቲ እየ። ብግቡእ ቀጥዒ መሊኡ ንመንግስቲ ቅሬታ ክሓትት ኣለዎ። እሱ እዩ ተጋግየ ነይረ፣ ብጌጋይ ከዓ ኣነ ተኣሪመ ኣለኹ ድብል። ካብ መንግስቲ ኤርትራ ተሓቢኡ ኣብ ፓልቶግን ኣብ ፌስቡክን እንተግዒረ፣ ተቃዋማይ እንድሕር ነይረ፣ ኣጥባት ኣዴታት ዝቆርፅ ነይረ፣ መቃብር እንድሕር ትፍሕር ነይረ፣ እዚ ቅሬታ ኣይኮነን፣ ሕድገት ኣይኮነን። እዚ ሓቀኛ ሕድገት እንተኮይኑ ኣብቲ ክቡር ቤት ፅሕፈት ኮይዱ ነቲ ደኣቦሰ ገበን ቅሬታ ክሓትት ኣለዎ። ቅድም ካብ ሕሉፉ ተማሂሩ ትብሎ። ግና ካብ ሕሉፎም ዘይተምሃሩ ኣብ ፓልቶክ ስለ ዝገዓሩ፣ ኣብ ፌስቡክ ስለ ዝገዓሩ ግን ኩሉ ሻዕ እንታይ እዮም? እቶም ኣጥባትን ኣዴታትን ዝቆረፁስ ዝገደፍዎ ዝመስሎ ሰብ ዓሻ ኣሎ። ከምኡ ይኮነ። ኣገባብ ኣሎ፣ ሕጊ ኣሎ። ኣነ ንስኹምን እንኳን ነዚ ደኣበስናዮ ብዘይ ፍቓድ ካብ ዶብ ናይቲ ሃገር ጥሒስና ዝወፃና ይቕሬታ ክንሓትት ኣለና። ይቕሬታ ከይሓተትካ ኣይትኣቱን ኢኻ ዓድኻ። ሕተት። በዲልካ ኢኻ። ብረት ሰማእታት ኣፀጊዕካ መፂኻ። ዕርፊ ምስ ከድካ ነቲ ብፃይካ ብድሕሪኻ ዝነበረ ኣውጠንጢንካሉ መፂኻ። ብዘይ ሕጊ ኣዕፅምቲ ሰማእታት ረጊፅካ መፂኻ። ብዘይ ሕጊ ዓሌታውን ኣውራጃውን ኮንካ ምስ ሰገርካ። ኣይመሓልካን ዲና? ኣብ ሳዋ ምሒልና እኮ ኢና። ካብ ዓሌት፣ ካብ ሃይማኖት ኣይመሓልናን ዲና? ሕድሪ ሰማእታት ከይትጠልም ምሒልና እኮ ኢና። ነዚ ዝፈፀመ ከማን ይቕሬታ ብል። ካልእ ገበን ደኣበሰ ደይብሉ ኸሎ። ኣይኮነን ምስ ኢትዮጵያ ኮንካ መቃብርና ድፈሓርካ፣ ኣይኮነን ምስ ህዝቢ ኢትዮጵያ ኮንካ ንሰማእታትና ቤን ቤን ብኮ ቦታ መሪሕካ ድመጻኻ፣ ጸሊም ሻንጣ ሒዝካ ኣዴታትና እናተጋሰስወን ተጣቕዕ ድነበርካ፣ ኣብ ፓልቶግን ኣብ ፌስቡክን ስለ ዝገዓርካ ኤርትራዊ ዝገብረካ ነገር የለን። ይቕሬታ ከይሓተትካ ነቲ ዝምልከቶ ኣካል መንግስትኻ ይቕሬታ ሓቲቱ እንድዩ፣ ገዲፍዎ እንድዩ፣ ከምኡ ትብሉ የዋሃት ኣሕዋት ኣለኹም፣ የዋሃት ኣዴታት ኣለኹም። ከምኡ ይኮነን እቲ ሓቂ። ንሕና ደብል ታሪኽ ኣለና። ንሕና ደብል ሕጊ ኣለና። ንሕና ደብል ቅዋም ኣለና። ቅዋምናን ሕግናን ሓደ ዓይነት ኢድን ጓንትን ኢና ባና። ዓለም ዝፈረመትሉ ቅዋም ኣይሃለወና፣ ኤርትራ ዝፈረመትሉ ግን እንታይ ኣለና? ቅዋም ኣለና። ዓለም ዝፈረመትሉ ሕጊ ደይኮነ ግን ንሕና ዝፈረመሉ ሕጊ ኣለና። ዓለም ዝፈረመትሉ ናጽነት የብልናን፣ ባዕልና ግን ናጽነትና ፈሪምና ኢና። ዓለም ዝፈረምናሉ ልኡላውነት ኣለና ድዩ? ባዕልና ግን ኣርኢና ኢና። እንኳን ነዚ ትማሊ ትማሊ ዝተኣገድናዮ፣ ኣብ ልዕሌና እታ ቀዳመይቲ ሓንካሪት ዝነበረት ትማሊ ትማሊ ስጋዕ ሕጂ ወያነ እያ። ኣሸባሪ ተባሂሉ ባዕላ ንኣልሸባብ እናሓገዘት ተዓና ኣልሸባብ ትብለና ነይራ ወያነ። በጀካ ሓሶትን ስርቅን ጥልመትን ክሕደትን ዘይብላ ጭፍራ፣ ሕጂ ግን ረሲዕናዮ ኢና እሞ ረስዕዎ እንዶ። ኣንቶም ኣቶ ኢሳያስ፣ ኣንቶም ኣቦና ኢሳያስ፣ ዋላ መንግስትና እንተረስዖ ህዝብና ርስዖ ኢልኩም ትሓስቡ? ጉሪላ ናይ ትግራይ። መንግስትና ሸለል ክብለኩም ክእል ይኸውን ብሕጊ መንግስቲ፣ ብሕጊ ህዝቢ ኤርትራ ግን ሸለል ዝበሃል የለን። ንህዝቢ ኤርትራ ግን ገና ቅሬታ ይሓተትኩሞ ንስኹም። ገና ንብረቱ ይመለስኩሞን ክሕደገልኩም ተኮይኑ። ኣብ ናዝሬት ዝወሰድኩሞ ገንዘብ ኣምፅዎ፣ ኣብ ባንክ ደሎ። ኣብ ጎንደር ዝወሰድኩሞ ገንዘብ ኣምፅዎ። እተን ካብ ጋሽ ባርካን ከባቢኡን ዝሰረቅኩሞን ጥሪት ምለስዎን። እቲ ካብ ኩሉ ዝወሰድኩሞ ንብረት ካብ ጋሽ ባርካን ገለ ምለስዎ። ሽዑ ምስ መለስኩሞ ንህዝቢ ኤርትራ እቕረ በልዎ። እቕረ ምስ በልኩሞ ምስ ተነሳሕኩም ሕደጉልና ተካል መዓልቲ ውዒልና። ብኣፍኩም ግን ንሕና ገዲፍናዮ ኢና። እንታይ ዳ ክትደግሙ ደለኹም ጽምዶ? ኣብ መቃብር ምስ ኣተኹም ዳ እንታይ ደሎ? ትግራይ እኮ መቃብር ናይ ኢትዮጵያ እያ። ትግራይ እኮ መዓስከር ናይ ማፍያ እኮ እያ። ናይ ማፍያ ሰብ እናቆተሉ ዝነብሩ ዘለዉ ዝነበሩ ጉሪላ ናይ ትግራይ፣ ሰብ እናዘመቱ ፓላሶ ዝሰርሑ ዝነበሩ፣ ሰብ እናዘመቱ ባንክታቶም ዝእትውሉ። ትግራይ መዓስከር ናይ ጉሪላ ናይ ሸፋት እዩ። ትግራይ መዓስከር ናይ ሓሰውትን ሰረቕትን እዩ። ስለዚ ነዚኦም ዝጣበቕ ህዝቢ እንተሎ ፈታዊና ኢልኩም ትሓስቡ? ከመይ ኢልኩም ፈታውቲ? ምሳና ክዕረቑ እንድሕር ኮይኖም ባብ ስለ ዝተኸፍተ ብዛላምበሳ ዋላ ብጢዖ ተኸፊቱ ኢልካስ እዚ ሰላም ተረኺቡ? እዎ ሰላም ተረኺቡ። በየኒ ግን ተዓንቀጽ ግን ኣለዎ። ገና ንህዝብን መንግስትን ኤርትራ ትሕተትዎ ኣለኩም፣ ሕቶኹም ግን ኣይመለስኩምን። ኣብ መቐለ ሸፊትኩም ኣለኹም። ነቶም ዝሰረቑን ነቶም ክሕተቱ ዝግብኦም ከዓ ንህዝቢ ይከላኸለሎም ኣሎ። ሪኢኹሞ? ኩናት ክንጅምር ኢና ኢሎም። ሕጂ ሓንጎል ትግራዋይ ትዃንን ቁማልን እምበር ካልእ ከም ዘየፍሪ ከዓ በዚ ኢኻ ትግንዘብ። ህዝብን መንግስትን ትግራይን ሓደ ኣካል ምዃኑ ካብ ሽረ ተምሃሩ። ካብዚ ተበጊሰ ኸ ኣነ ንህዝቢ ፈሊኻ ረኣዮ፣ ንመንግስቲ ፈሊኻ ረኣዮ። ህዝቢ ቀቅድሚ መንግስቲ ንኽሰርቕ ብዓይነይ ስለ ዝረኣኹ እየ ኣነ። ንኽዘምት ብዓይነይ ስለ ዝረኣኹ እየ ኣነ። ንብረት ኣዴታትና መንከሽከሽ ከይተረፈ ህዝቢ ትግራይ ወሲድዎ ፅዒኑ። እዚ ዱባይ በጊሓቱ ንዕኡ ዝፀሓፈ ኣብ ኣካል ነይሩ እየ ድብል ኣነ ብዓይነይ ስለ ዝረኣኽዎ። ባሮንቱ ዱባይ ብጊሓቱ ዝፀሓፈ ኣነ ብኣካል ሰብ ዝብኡ ነይሩ እየ ድብል። መን እዩ ደራሲ ኣይፈልጥን እየ። ከምኡ ዓይነት ሓቀኛ ደራሲ ግን ርእየ ይፈልጥን እየ ብሂወት እየ። ብኣካል ዝረኣኽዎ ኩሉ እቲ ተሰሪሖሞ ዘሎ ብኣካል። ላበይኻ ልባሮንቱ፣ ላበይኻ ልባሮንቱ። በዓል ኣድጊ ኣድጊ ሒዙ፣ በዓል በቕሊ በቕሊ ሒዙ ኣብ ባሮንቱ ዝነበረ ንብረትና ተዘሚቱ፣ ኣብ ተሰነይ ዝነበረ ንብረትና ተዘሚቱ፣ ኣብ ኦም ሓጀርን ጎለጅን ዝነበረ ንብረትና ተዘሚቱ። በዓል ዓዲ በርበረን እዚ ኩሉ ሻምብቆን ከባቢኣን ላዕላይ ጋሽ ብምሉእ እዚ ወያነ ህዝቢ ትግራይ ወሲዶም። ኣነ ባዕለይ እየ እንዳጣቕዓ ከበሮ ዘን ደጋላት ኣዴታቶም። ሰኔን ኣዴታቶም ሕፍር ዘይብላ ኣረሜን። ገሊአን ጠሓንቲ ኣዴታትና ዝነበራ፣ ገሊኦም ጓሶት ኣቦታትና ዝነበሩ፣ ገሊኦም ጀርዲን ናትና ዝሰርሑ ነበሩ እዮም። ኮዚኣቶም እዮም ነተን ሓሳቶም ወሲዶምን። እቶም ጓሶትና ጓሶቶም ዝቀተልዎም ኣሎ። ጓሶቶም 100 ክላም ከብቲ ወሲዶም ሲ ንዓበል ሓኻ ውሰደሎም ሲ ቅትል ሰላም ኣይሂበኒ ንሓማሸናይ ዳ ከይቀተልካ እንታይ ሰላም ስለዚ ነዚ ህዝቢ እዚስ እንታይ ኢና ክንብል? እቕሬታ ሕተት። ንመንግስቲ ኤርትራ ጥራይ ኮንካ እቕሬታ ሕተት። ኣበይ ፀሃያይ ኣንታ ኣረሜን ተደቂስካያ ዘለኻ ገዛ፣ ነቲ ኣኪብካያ ዘለኻ ገንዘብን ናትና ገንዘብ እዩ፣ ናይ ህዝብና እዩ። ህዝብና ገንዘቡ ይተመልሶን ስጋ ሕጂ፣ ጥሪቱ ይተመልሶን ስጋ ሕጂ። ስጋብ ሕጂ ብኣኹም ተጸለሉን ዝሞቱን ኣቦታት ኣለዉ። ከመይ ጌርና ንርስዖ? ረስዕዎ ትብል? ሓው ናይ ህዝቢ ኤርትራ ህዋ። ንስኻትኩም ዶ ኣሕዋት ኣለኩም? ሕብሪ ዓይንኹም ኣይበልኩም ዘይኮኑ ሰጎኩም። ንስኹም ዲኦም ሰጉኩም፣ ንሕና ዲና ሰጉና። ሕብሪ ዓይንና ደስ ዘይበለና ክንሰጉ ክትብሉ ንስኻትኩም። ኣዴታት ኣስመራ ኣይ ቁስልኽን ኣይትሕኻኻ ትብሉ ንስኹም። ስለዚ ኣነ ምናልባት እንታይ እየ ድብል እንተኢልኩም፣ ኩሉ ግዜ ንሕና እንታይ ኢና ክንገብር ዘለና ሕጂ? ኩሉ ግዜ ንሳቶም ክድቁሱ ኢልና ከይንሓስብ። ዋላ እዛ ሲዲ ወፂኣ ዘላ ብኣምሓርኛ ዝብልኩም ናይ ትግራይ ተጋሩ እዮም መዊሎም። ንምንታይ እዮም ምስ ኣምሓራ ሰላም ከይንገብርካ ሕጂ? ኣብ ኣረሜን፣ ኣረሜን ጉሪላ ትግራይ ኣረሜን እያ፣ ኣብ ዓለም ኣረሜን። ዝኸፍአ ስርዓትን ህዝብን እንተሎ ትግራይ፣ ስርዓት ትግራይ፣ ህዝቢ ትግራይ። ጽቡቕ ዝገበረልካ ጽቡቕ ዘይትፈዲ ህዝቢ እንተለካ ህዝቢ ትግራይ ኢኻ። ሓውና ይበሃል ንሕጂ። ኣብ ሓዊ ምስ ጠበስኩምና ሓውና ይትብሉን እዮም። ከመይ ኢልኩም? ኣብ ሓዊ ምስ ኣተኹም ካብ ሓዊ ክነውፃኩም? መንግስትና ለዋህን ፈቃርን እዩ። ህዝብና እውን ለዋህን ፈቃርን ግን ኣይርስዕን። ተወጊኡ እዩ፣ ተዘሚቱ እዩ፣ ተቐቲሉ እዩ። ኩሉ እቲ ኣባኹም ኣብ ሽረ ዘሎ ገንዘብና እዩ። ገንዘብና እዩ። እቲ ኣብ ሽረ ሰሪሕኩሞ ዘለኹም ፓላሶ ናትና እዩ። ሰማይ ዝሃገርኩም ትግራዋይ ኣብ 27 ዓመት ቢልዮነር ኮይኑ ይብሉኻ ትግራዋይ። ካበይ ደምፅኦ? ካብ ዝሰርቆ። ትግራዋይ ንስራሕ ዘይተዓደለ ሓንጎል ኣለዎ፣ ንስርቅን ንሓሶትን ግን ኣለዎ። ኣብ ዓድዋ ዘሎ ስርቂ ሪኢኹሞ ዶ ሕጂ? ሓቆም እዮም እቶም ዝሰርቁ፣ ጀጋን እዮም፣ ስረቕዎ። እቲ ፓላሶ፣ እቲ ወርቂ ኩሉ ናይ ስርቂ እዩ። ትግራዋይ ሰሪሑ ዘጥረዮ ስለ ዘየለ እቶም ዝሰርቁ ዘለዉ ከዓ ሓቆም እዮም። ሞራላዊ ደገፍ ይግብኦም እዮም ነቶም ኣብ ሽረን መቐለን ዝገብሩ ዘለዉ፣ ሃንኬን ይገብሩ ኣለዉ ዝብሉ ሓቆም። ደይ ሰሪቐን ደምፅኦ እየን፣ እተን ኣዴታቶም ሰሪቐን ደምፅኦ፣ ኣቦታቶም ሰሪቖም ደምፅኦ፣ ክሰርቁ ኣለዎም እኳ ሰባት። ገንዘብ ሓራም ብሓራም እዩ ዝምለስ ኩሉ ግዜ። እከይ ዝገበረ ብእከይ እዩ ዝፍደ። ሓውና እዩ ዝበሃል ግን ትማሊ ሕብሪ ዓይንና ክንስጎብ ከለና እዞም ትማሊ ብሽረ ዝወፁ ሪኢኹሞ ሰላማዊ ሰልፊ ዝገበሩ ከምኡ ገይሮም እንተትኾኑ መለስ ቅርብ ኣይምበለና። ህዝቢ ትግራይ ከምኡ ገይሮም እንተትኾኑ ኣብ ቤተክርስትያን ዝነበረ ቀሺ ንቀሺ ኣትሒዙ፣ ኣብ እንዳ ጥምቀት ዝነበረት ኣደ ኣብኡ ተታሒዛ፣ ክጥመቕ ዝኣተወ ቆልዓ ኣብኡ ተሪፉ። ብጃማ ዘይብሎም ኣቦታትና እዞም 80 ሰብ ክስጎጉ ከለዉ ኣነ ባዕለይ ሓደ ካብቶም ተቐበልኩ፣ ኣነ ብሰላማዊ መገዲ ዝተቐበልኩ እየ። ህዝብና ጤል ኣባጊዕ ሓሪዱ ዝተቐበሎም እዮም። እቶም 80 ሰብ ናቶም ታሪኽ ብእዝነይ ዝሰማዕክዎ እዩ። ክንዲ ጋሽ ባርካ ዝኸውን ሕርሻ ኣብ ናዝሬት ዝነበሮ ሰብኣይ ነይሩ፣ ሃብታም ቢልዮነር። ኣብ ኤርትራ ኸዓ ክንድዚኣ ቅማጥ የብለይን ኢልዎ ነቲ ጋዜጠኛ። ቢልዮነር እዩ ግን ወዲ ናዝሬት። እንኳን ትግርኛ ላህጃ ብዙሕ ኣይፈልጥን እዩ። ንዓኣን ነታን ገንዘብን ክዘምቱ ግን ቅድም ንዑ ሒዞሞ። ካብቶም ቀዳሞት 80 እየ ድብለኩም። ኣብኦም ዝወረደ ግፍዒ፣ ኣብኦም ዝወረደ ማህረምቲ ኸዓ ብዓይነይ ዝሰማዕኹ እየ ድብለኩም ዘለኹ። እዚኦም እዮም ዝገብሩ ስርዓት ትግራይ፣ እዚኦም እዮም ዝገብሩ ህዝቢ ትግራይ። ሓውና ኣይበልዎን። ካበይ ንባሕሪ ሰጊሮም ሕጂ ንሱዳናውያን ኣሕዋትና ኢሎም። ንሳቶም ባንዴራ ናይ ሱዳን ሰላማዊ ሰልፊ እንዳገብሩ ኣብ መቐለ፣ መንግስቲ ሱዳን ከዓ ጅማ ውዒሉ። ኣበይ ኣለኻ ዘይበልዎሲ ኣብዚ ኣለኹ ይብል፣ ብላዕ ዘይበልዎስ ጽብሑለ ይብል። ንክዕ ጭፍራ ትግራይ እዩ። ጉሪላ እታ ዓባይ ገረብ መጽለሊትኩም ዝነበረት፣ መልማሊትኩም፣ ሓብሓቢትኩም፣ ካብ ኩሉ ተድሕነኩም ዝነበረት ባዕልኹም ካብ ስራ ኩዒትኩማ። እዚኣ እያ እታ ደድሕነትኩም። ሰብ ንኽትኮኑ፣ ነዚ ስርቂ እዚ ንኽትረኽቡ ዘይኮነ ግን ንህዝቢ ብብልጽግና፣ ብፍቕሪ፣ ብስኒት ኣብ ጎደቦ ኮይንና ክንምዕብል ተሓስበ፣ ንስኻትኩም ግን ነዚ ዝቆጸኹሞ ንስኻትኩም ኢኹም። ንሕና ግን ምናልባሽ ኩሉ ግዜ ክንፈልጦ ዘለና ህዝብና ብፍላይ ኣብዚ ናይ ኢትዮጵያ ትግራይ ከባቢ ዝነበረ ከም ቁሪ ኣሳሓይታ መግረፍቲ ዝወረዶ ብህዝቢ ትግራይ እዩ። ከም ቁሪ ከምዚ ኣቦይ ተስፋስላስ፣ ቀናጅማች ተስፋስላሰ ዝበሎ ኣነ ይዝከረኒ፣ ቆልዓ ከለኹ ዋላ ኣቦታትና ሕጂ ይብሉና፣ 200 ኤርትራውያን ጀብሃ ኢኹም ተባሂልኩም። ሕጂ ረኣይዎ ነቲ ጀብሃ ናትና እቲ ዘሕርቐካ፣ ምስላማዊ ዝነበረ ጀብሃ ዝደምሰሰ ኢሎም ኣብ ታሪኾም ይገልጽዎ ኣለዉ። እንዳሊሎ ምላሽ ዝብል ስለ ዝነበረ ኣብ ትሕቲ ዕቑባ ናይ ጀብሃ እዩ ነይሩ ህዝብና። እዚ ኩሉ ናይ ኣድያቦ፣ ናይ በዓል ሕረት፣ ናይ በዓል ቢያራ፣ ናይ በዓል ዓዲ ዋዓላ፣ እዚኦም ወግሪ እኽሊ፣ እዚኦም ሽምቢሊና፣ ዓዲ በኹራይ ዝበሃሉ እዚኦም ኩሎም እዚኦም ኣብ ትሕቲ ዕቑባ ጽላል ናይ ተጋድሎ ሓርነት ኤርትራ ዝነበሩ እዮም። ትግራዋይ ብኡ ተወር ክብል ኣይክእልን እዩ። እዚኦም ምስቲ ዝነበረ ድኽመት ናቶም መንግስትና ያዕ ምስ በሎም እንታይ ኢሎም? ንምስለማዊ ዝነበረ ንዖም ዝጻባእ ከማንስ ሓጊዝናዮም ንምጥፋእ ኢሎም። እሶም ምስ ከዱ ዝገበርዎም ነቦታትና ግን እቶም ሰብ ጸጋ ዝበሃሉ እዮም። ሰብ ጸጋ ዝበሃሉ ኩሉ ንብረቶም ተዘሚቱ። ንሶም ከ ኣብ ደደቢት ተረሺኖም። ዝገርመኩም ስጋዕ ሕጂ ዋላ ቀሺ ይኹን ኣይተነግሩን። ቤተሰብና ስለ ዘለዎ እየ ድብለኩም። ኣይተነግሩን። ኣይተነግሩን። ምኽንያቱ በዓል ኣበይ ስብሓት ናብ ኣበይ ፀሃየን ወሲዶም ኣብ ደደቢት ዝረሸንዎም። ሓደ ካብኦም ሃዲሙ ዝወፀ ነቲ ታሪክ ዘዕለለ እዩ። እናፀዋዕኻ እዩ ምርሻን ነይሩ። ጉድጓድካ ከዓ ኳዓቶ ብሉኻ ባዕላቶም። ጉድጓድካ ምስ ከዓትካ በል ደቅስ ኢሎም ኣብኣ ቀብርዎ። እዞም 200 ኤርትራውያን ዝብለኩም ኣብ ደደቢትን ኣብ እንዳ ሓንሰ ዝበሃል ድዩ ዋላ ማይ ሓንሰ ዝበሃል እዮም ተቐቢሮም እዚኦም። ንብረቶም ሰብ ጸጋ እዮም። እንኳን ማእሲ ከይተረፈ ካብቶም ስድራ ቤት ዝወሰዱ እዮም፣ ካብቶም ኣንስቶም። እዚ ናይ ትግራይ ስርዓት። ካብዚ ተበጊስና ከዓ ዝኸፍአ፣ ዝኸፍአ፣ ዝኸፍአ ከዓ እዚ ትማሊ ዝረኣኹሞ ከዓ ንብረትና ካብ በዓል ተሰነይ ኦም ሓጀር ጥራይ እቲ ናይ ኣዲስ ኣበባ ሓስብ ሰብ፣ ጥራይ ናይ በዓል ኢትዮጵያ ዝነበረት ተሰጓ ሓስብ ሰብ እሱ ኣይኮነን። ኩሉ እዚ ወራራት፣ እዚ ኩሉ ንብረትና መን ወሲድዎ? ንብረት ጋሽ ባርካ ብምሉኡ ንሳቶም ወሲዶም። ኩሎም ምዕራብ ትግራይ ግብረትና እዩ። እዚ ኩሉ ሽረ ተሰሪሑ ዘሎ ገንዘብና እዩ። እዚ እዩ እቲ ናትና፣ እዚ እዩ ዝወረዶ ህዝብና። ነዚ ህዝቢ እዚ ረስዓዮ ትብሎ? ዳኣኽለን ጥሒነን በዓለ ማርያም ፖላሰ ክትሰፍር እሞ ስኻ ቀሲንካ ትነብር። ኣተ ኢሳያስ ግደፎ እንዶ ዋላ ኢሳያስ ሕራይ ወረ ሸለል በልካ ድሓን መንግስቲ በሊሕ ርእሲ ደሎ ንሕና ኸ ሸለል ንብል ዶ? ወጋእቲ ኢኹም ተወጋእቲ ግን ኣይንርስዕን ኢና። ነዚ ኣብ መጨረሻ ክብሎ ዝደልህ ንህዝብና ማለት እዩ። ህዝቢ ኤርትራ ኣብ ዓለም እቲ ብሓያላን ሃገራን ኣብ ልዕሌና ዝእወጅ ኩናት ዝነበረ ንዓና ንምጥፋእ ዝተገብረ ሽርሕን ጉርሕን ናይ ዓለም ንሓደ ክፍለ ዘመን ሙሉእ ተጓይና ካብ ንፈልጦ ታሪክ ጥራይ ንሓደ ክፍለ ዘመን ሙሉእ ን100 ዓመት ተጓይና ብሉፃን ሕሩያን እናኸፈልና ኢና። እንዳፀለኻ ኣይኮነን። ኣብ ትርብሉ ተሪፎም ዘለዉ ኣቦታትና እዮም። ኣብ ዓድዋ ተሪፎም ዘለዉ ኣቦታትና እዮም። ኣብ ሶማል ተሪፎም ዘለዉ ኣቦታትና እዮም። እዞም ኩሎም ዓስከር ናይ ጣልያን ካብ ናይ ጣልያን ዘርከብናሉ ጥራይ እንኳን እዚ ኩሉ እዚ ኣብ ናኩራ ጠፊኦም ዘለዉ ኣቦታትና ንዓና ንምጥፋእ ንዓና ንምፅናት ንኸይንፀንት ዕድለኛታት ኢና። ግን ከመይ ጌርና ኤርትራውያን ኮይንና ትብሉ ኢኹም? ኣነ ኸ ይብል እየ ይሓስብ እየ። ግን ክብርን ምስጋናን ዝግብኦ ውድብ ህዝባዊ ግንባር፣ መሪሕ ውድብ ህዝባዊ ግንባር ብጅግንነት ቅድሚኦም ኣቦታትና ጀጋኑ የለውን ኣይብልን እየ ኣነ። ንመሪሕነት ህዝባዊ ግንባር ልዕሊ ማንም ኣነ ኣብ ርእሰይ ገይረዮ ዝኸይድ ግን ዘዕግበኒ ነገር ኣሎ። መሪሕነት ህዝባዊ ግንባር ኩላ ኤርትራ እዩ። ብኻርታ፣ ብመሪሕነታ፣ ብሕግናታ፣ ብቕዋምናታ፣ ብቕልፅማ፣ ብባንዴራኣ፣ ብስማ ኣብ ዓለም ክብሪ ዘኻበ መሪሕነት ህዝባዊ ግንባር። ሎሚ ንኤርትራ ኣፋጢጣ ትርኢ ዓይና እግዚኣብሔር ዝፀልኣላ ሃገር ጥራይ። ኣብ መወዳእታ ሓሞታ ፈሲሱ ትሰግድ እምበር ኤርትራ ከይዳ ኣብ ዋይት ሃውስ ከይዳ ኣይትልምን፣ ወላ ኣብ ጀኔቭ ከይዳ ኣይትልምን። ልእላውነታ፣ ናፅነታ፣ ዶባታ ብገዛእ ቅልፅማ ደምፀት ሃገር እያ። እዚ ከምኡ ዝገበረ ግን መሪሕነት ህዝባዊ ግንባር እዩ። ህዝባዊ ግንባር ንምንታይ ፅሉእ ኮይኑ እንተኢልኩም፣ ገዝኦም ዘይፈልጡ መራሕትና ኣሎ፣ ደቆም ዘይፈልጡ መራሕትና ኣሎ፣ ታኒካ ማይ መስተይ ዘይብሎም መራሕቲ ኣለዉ። ንሃገርን ህዝብን ክብሉ ግን ሓንቲ መዓልቲ በዚኣ ጎረሮኦም ማይ ከማን ዝሕል ተሰትዮም ዘይፈልጡ መራሕቲ ኣለዉ። ከለኻን ከለካን እዩ። ሓደ ወለዶ ሲ ሓደ ግዜ ታሪክ ዝሰርሕ ኢሉ ኣቦና ስብሓት ኤፍሬም። ክንመሃር እንተደሊና ኩሉ ሻዕ ኣብቲ ዩቱብ ኣተዉ። ወርቃዊ ዝኾነ ቃል ኣሎ። ኩሉ ዝዛረቦ ወርቂ ዝኾነ ናይ ኣቦና ስብሓት ኤፍሬም። ሓደ ወለዶስ ሓደ ግዜ ታሪክ ዝሰርሕ ኢሉ። ኩሉ ሰብ ክዕርፍ ደሊ ምእንቲ ደሞዝ ኣይኮነን ዝጋደል፣ ግን ነቲ ዝሰራሕኻዮ ኸ ተፃባኢ እንተረኺብካ ኣብ ምዕለቢኡ ከየብፃሕኻዮ ኣብ መዕርፍቲ ኣሎ ድዩ ኢሉ። እምበር ክዕርፍ ዘይደሊ ሰብ ኣሎ ድዩ ኢሉ። ኣብ ምዕለቢኡ ከብፅሑ ንዓይን ንዓኹም ክህቡና ኣቦታትና ዕድመ ንእስነቶም ተኻኺሎም። ጨጉሮም ፃዕዳ ተቐይሩ፣ እቲ ፃዕዳ ጠፊኡስ መላጥ ኮይኑ፣ ኣብራኾም ካብ ጫፍ ናብ ጫፍ ድጎይ ነበረ ምርኩስ ሓቲቱ፣ ኣዒንቶም ካብ ኒዮ ንስሪ ዝጥምት ዝነበረ፣ ተንሽን ድምንጭት ነበረ ዳቪስታ ሓቲቱ፣ ንስለይን ንስለኹም ግን ዕድመ ንእስነቶም ከፊሎም ወርቃዊ ግዜኦም ተሰዊኦም ሰንኪሎም ብሉፃት ሕሩያት ክንከፍል ከለና መሪሕነት እንተዘይህልወና ብላሽ ምኸሰርና። ከሲሮም እዮም እኮ እዞም ናይ ደርጊ መሪሕነት ከሲሩ፣ ናይ ሃይለ ስላሴ ከሲሩ፣ ናይ ጭፍራ ማሕበር ለማኖ ትግራይ ከሲሩ፣ ናይ ካልኦት ሃገራት ተሰጊርና ከዓ ክንዱ ክንደይ ነይሩ። መራሒ እንተለካ ግን ዝኸፈልካ እንተኸፈልካ ኣደ ኤርትራዊት እንድሕር ሪኢኹማ ኣዲኣ ደቃ ክስዋእ ከሎስ እልል ትብል። ሓንቲ ኩሉ ግዜ ድምስላ ዓባይ ሰበይቲ ኣላ። ሓደ ዓርከይ ድዕለኒ ተረዲኣስ ካልእ ኸዓ ኣይ ኣይ ይብላኒ። ኣተና ኣዲታት ዝበላ ኢላተን። ደቅና እንተዘይስውእ ዳ ዝናጽነት መን መምጻልና ድዩ? ነዚ ናጽነት እዚ ከየምጽኡ ተትስውኡስ እንታይ ደኣ ምገበርና ኢላስ ትም ኣቢላተን ነተን ድበኽያ። ሓንቲ በላ ሓደ እያ፣ ሕብንቲ ኤርትራዊት። ነዚ ናጽነት እዚ ከምጽኡ ኢሎም ኮይኖምሲ ንዑ ከየምጽኡ ተሰዊኦም ተተርፉስ እንታይ ምገበርና ኢሎም። እዚ ነዚ ናጽነት ዝኽውን ክገብር ዝገበረ ግን ሓያል መሪሕነት ህዝባዊ ግንባር ኣብ ሳሕል ተወልደ። ንዓለም ደስግድ፣ ንዓለም ሕጊ ድምህር፣ ንዓለም ስነ ስርዓት ድምህር፣ ንዓለም መንግስቲ ደይኮነሲ ነዘን ሓያላት ዝበሃላ ሓቂ ድልብስ፣ ሓሶት ዘይድረር፣ ንሓሶት ድብትን፣ ሓቂ ዝመስረቱ፣ ጽንዓትን ቅንዕናን ዝመስረቱ መሪሕነት ህዝባዊ ግንባር ክነመስግኖ ኣለና። እምበር ነዚ ኩሉ ተጻብኦ ኣብ ልዕሌና ዝወረደ እሞ እዞም ሓሳዳት ጎረቤትና ዝኣወጅዎ ምሃለና ኢልኩም ትኣምኑ? መሪሕነት ተዘይህልወና ኣይምሃለና። ኩለን ዓለማት ሪኢኹመን እንዲኹም። ኣሜሪካ እገዳ ኣውጃ፣ ቻይና ዶ፣ ተሓንቲ ዶ፣ ዋላ ኩለን እዚአን ኢትዮጵያ ዝደረፈቶ መዝሙር ዘሚረን። እዚአን ዘሚረን ኣብ ሊብያ ከዓ እታ እገዳ ሓሊፋ ሪኢኹም። ሓሊፋ እንደ። እሱ ጥራሕ ከይኣክል ዝሑል ኩናት ተኣውጁ፣ ኣነ ንስኹም ከ ሃገር ራሕሪሕና መፂና። እሱ ጥራይ ከይኣክል ከ መሬትና ተጎቢጡ። ነዚ ኩሉ እዚ ስዒራ ኣብ ከምዚ ከላ ሃገር ትሃንፅ፣ ሃገር መንግስቲ መሪሕነት ሪኢኹም ትፈልጡ ብዓለም? ሓንቲ ወርሒ ተኣጊደም ቅልውላው ዳኣትዎም። ትዝክሩ እንድሕር ኮንኩም እስራኤል ሲ ምስ በዓል ሓማስ ሓደ ወርሒ ተዳባዲበን ነይረን፣ ስኻብ ኣሜሪካ ሓገዝ ሓቲታ። ሽዑ ሽዑ እዛ ሓያል ንብላ ዘለና እኮ ልዕሊ ዓቕመይ ኮይኑ ሓገዝ ሓቲታ። 10 ዓመት ተኣጊድናስ ንዓና ዳሓገዘት ሃገር ኣላ? 30 ዓመት ተጋዲልናስ ንዓና ዳሓገዘት ሃገር ኣላ? ምንጪ ህዝባዊ ግንባር፣ ምንጪ ህዝቢ ኤርትራ እዩ። ጸዓቱ እዩ እቲ ህዝቢ። ግን ክንጥቀመሉ ግባኣና። ዋዛ ፈዛዛ ዝበሃል የለን። ጸላኢኻ ጸላኢኻ እዩ። ጸላኢኻ ኩሉ ሻዕ ጸላኢኻ ምዃኑ ረኣዩ። ኣብ ገዝኡ ክብሮ፣ ኣብ ገዛኻ ግን መሰል የብሉን። ዋላ ሓመዱ ክነግፍ ከማን። ሓመዱ ክነግፍ መሰል የብሉን። ኣብዚ ጸላኢና ክንጸልእ ኣለና፣ ፈታዊና ክንፈቱ ኣለና። እሱ ኸኣ እዩ ደኽብረና። ስለዚ ነዚ መሪሕነት እዚ ዓለም ስለምንታይ ትጸልእ? ኣርኣያ ከይንኸውን ኮይና፣ ከይንህሉ እዚ ዓለም። እዚ ደም እዚ ክኽፈል ከሎ፣ እዚ ባንዴራ እዚ ክመጽእ ከሎ እኮ ትርጉም ኣለዎ እኮ። እዞም ብሄራት እዚኦም ኣብ ሓደ ቁራዕ ክበስሉ ከለዉ ትርጉም ኣለዎ እኮ። ትርጉም ኣለዎ። መን እዩ እዚ ትርጉም እዚ እንድሕር ኢልኩማ፣ እዞም ዘለዉ ንዓና እንታይ እዮም? ኤርትራ እዮም እቶም መራሕትና። እቲ ርእሶምስ ኤርትራ፣ ነብሶም ኤርትራ፣ ኩሉ ነብሶም ኤርትራ። እሶም እዮም እቶም ኤርትራ ዝበሃሉ። ካልእ ኤርትራ ዘሎ ከይመስለኩም። እሶም እዮም እቶም ኤርትራ ዝበሃሉ። ነዚ ሃገር እዚኣ ሃገር ኮይና ከይትሕፈር ከይትድፈር ሕግን ቅዋምን ጅግንነትን ዝሰርሑ እሳቶም እዮም። ኤርትራ ኣይትሕፈርን እያ። ሰንከልከል ዘይብሉ ብሓያላት ዘይርዕዱ መራሕቲ ኣለውና። ብቁሩብ ቁራቦ ኸኣ ኣብራኾም ዘይሰግዱ። ምእንቲ ትካቦን ምጽወታን ኣብ ትሕቲ ዝኾነ ይኹን ኣብራኽ ኣይንሰግድን ኢና። ንሕና ንሕና መሲልና እምበር ምእንቲ ትካቦን ምጽወታን ከኣ ንኻልኦት ክንመስል ኣይንደልን ኢና። ኣብ 1978 76 ዝተዘርበ ቃላት እዩ። ገበልን ጠበቕን እናበልዐ ደኣ እምበር ካብ ኣሜሪካን ካናዳን ሓገዝ ሓቲቱ ይፈልጥን ህዝባዊ ግንባር። ጽኑዕ መሪሕነት እንድሕር ኮይኑ ኸኣ ልዕሊ እዚ ጽኑዕ መሪሕነት የለን። ነዚ መሪሕነት እዚ ንሕና እንታይ ክንገብር ኣለና? ኩሉ ግዜ ሰንሰለት ክንከውን ኣለና። ገጥ ተጠቀምቲ ናይ ጸጋ ክንኮን ከኣ ደለካ፣ ብፍላይ ጸጋ ደለካ ኣብ ኤርትራ ክተውፍር ኣለካ። ሕጂ ኣብ ኤርትራ ክንጓዓዝ ኣለና። ሕጂ ኣምሓራይ ኣትዩ፣ ኦሮማይ ኣትዩ፣ ተንቤናይ ኣትዩ ኣይኮነን ትሕቶ። ቅድሚ ዝኾነ ይኹን ኣብ ኤርትራ ሓታትን ተሓታትን ኤርትራዊ እዩ። ካልእ ከይመስለኩም እዚ እዞም ተቋመርቲ ዶ እዞም ብላይ ጫማ ዝዛረብዎ ኣምሓራ ኣትዮም ኢንቨስት ገይሮም ዝበሃል የለን። ኣብዚ ዘለናዮ ዓዲ ቅድም ንወዲ ዜጋ እዩ ድብል፣ ዋላ ጓሓፍ ይኹን ዋላ ብልዕሊኡ ትምህርቲ ሃለኻ ቅድም ንወዲ ዜጋ እዩ ድብል። እወ እሞ ኤርትራዊ ቀዳምነት እንተዘይተሰሪዑ ደኣ መን ኢልኩም ትሓስቡ? ህዝባዊ ግንባር እኳ እዩ። ህዝባዊ ግንባር ቀዳምነት ንህዝቢ ኤርትራ እዩ ድህብ ዕድል። ተጠቀምቲ ጸጋታት ናይቲ ሃገር ንሕና ኢና። ዋናታታን ደቀባት ከኣ ንሕና ኢና ክንከውን ዘለና። ኩሉ ዓቕምናን ክእለትናን ንኤርትራ ክኸውን ኣለዎ። ኣብኡ ኮይንና ኢና ኸኣ ተንቤን ኣይትኣቱን ኢኻ፣ ንወዲ ኣኽሱም ኣይትወጽን ኢኻ ንብል እምበር፣ ኣብዚ ደድሕሸና ኮይንና እንተጋዓርና ፋይዳ ዘለዎ ኣይኮነን። ድሕሪ ሕጂ እዚ ናይ ሶሻል ሚድያ እናብቅዐ እዩ ክኸይድ። ብወልቂ ናተይ ብፍላይ እቲ ድብጻሕ በጺሕናዮ ኢና ኢላ ናይ ምዕባለ እናገበርና እምበር፣ እቲ ካልእ ትርኪ ምርኪ እናገደፍካ ምኻድ እዩ። ደቂስና ማለት ኣይኮንኩን ዝብለኩም ዘለኹ፣ ጸላኢ ሞይቱ ማለት ኣይኮንኩን ዝብለኩም ዘለኹ። ግን እቲ ቀዳማይ ታርጌትና እንታይ ሕጂ ኣብ ናይ ፋይናንስን ቆጠባናን ነመሓይሸሉን ክንገብሮ ንኽእል ጥራይ ኢና ጽርግያ ክንጸርግ ዘለና ሕጂ። ወላ 10,000 5,000 ዶላር ኣላትካ፣ ንሱ ምስ መንግስቲ ኢንቨስት እንዳገበርካ ኣብቲ ሃገርካ ምስፋር ወይ 20 ሰብ 10 ሰብ ተኣኪብካ ኢንቨስት ምግባር እዩ። ሽዑ ኢና ኸኣ ንሕና ነታ ሃገር ንሕልዋን ርስቲ ኸኣ ተቐበልቲ ንኸውን። ሕጊ ናቶም ተኸቲልና ንደቅና ኸኣ ሕጊ ናትና ኸኣ ነተኸትለሎም። ከምኡ እንዳገበረት እየን እዛ ዓለም እዚአን ማዕቢለን ዝብለኹም ዘለኹ። ሰማይ ጠቀስ ፓላሶ ትማሊ ፈረንሳ ሪኢኹሞ እንዶ? ገዝኦም ዘየጽረዩ ህዝቢ ኤርትራ ክጸንት እዩ እንዳበሉ ሪኢኹሞ ትማሊ። ትማሊ እንታይ ኮይና ነይራ? ባቢሎን ተቐይራ ሪኢኹማ ዶ? ሓዊ ተቓጺላ። ገዝኦም ኣየጽርዩን እዮም። ገዛ እናማቶም ከጽርዩ ግን ይዋራዘዩ። ኣእዳዎም ዝርግሑ። ሕጂ እዚ ዘለናዮ ዓለም ኤውሮጳ ብሕጂ ጽቡቕ ክኸውን እዩ፣ ብሕጂ ከምዚ ክኸውን እዩ፣ ከምኡ ኢልካ ትሓልም ከይትህሉ። እዚ ዘለናዮ ኣብቂዑ እዩ። ኣልዩ እንታይ ይብል ነበረ ሄኖክ በልኒ? የለን። እዞም ንሕና ኣብዚ ተሰዲድና ዘለና እዛ ሃገርና ንክትጠፍእ ዝፅዕሩ ዝነበሩ ኣብ ሃገርና መፂኦም ተሰዲዶም ምሳና ክነብሩ እዮም። ኣብ ዓለም ሰላም ስለ ዘድሊ፣ ልዕሊ ማንም ኣብዛ ዓለም ከዓ ሰላም ኣብ ኤርትራ ስለ ዘሎ፣ ተጠቀምቲ ሰላምን ንሕና ከዓ መራሕቲ ናይ ሰላምን ክንከውን እንተኮይንና ከዓ ኩሉ ሃምና ቀልብና ሕጂ ንኤርትራ ገፁ ክኸውን ኣሎ። ንኤርትራ ገፁ ጥራይ ክኸውን ዘሎ። ክብሪ እንተኸባቢርና ሕጂ ክንከባበር ጥራይ ዘለና። ዝተጋገኻ ንዓቕሮብ ስገድ፣ ሰጊድካ ኣብ እንዳቦኻ እቶ። ዘይጋገ ሰብ የለን። ተጋጊየ እሞ ተመሊሰ ኢልካ ምግዓር ኣይኮነን። ብግቡእ ሕጋዊ መንግስትኻ ማሊእኻ ዓድኻ ምእታው። እንተዘይተኾነ ሓደ እግሪ ናብኡ ሓደ እግርና ከዓ ዝኸውን ኣለዎ። ምሽ ክልተ እግርኻ ጥራይ ኣብዚ ምንባር የለን። እዚኣ እውን እንዳድረኣኹማ ሓዊ ትተፍእ ዘላ ኣፍሪቃ ደይኮነ፣ እዛ ሓዊ ትተፍእ ዘላ ኤውሮጳ እውን ኣሊኹም ረኣኹሞም ኢኹም። እዚ ኩሉ 70 ካብ ሚእቲ፣ 60 ካብ ሚእቲ ናይ ኣፍሪቃ ሃብቲ ገይሮም እዮም ዝናበሩ። 10 ዓመት ክሕኩም ይክእሉን እዮም። ዋላ ሰሪቖም መኽዘኖም ይምልኡ። ክነብሩ ይክእሉን እዮም። እቲ ህዝቢ በጀካ ሃምበርገር ከም ዝሓስብ ካልእ ከም ዘይሓስብ ገይሮም እዮም። ንጠቕሞም ክብሉ እቶም መራሕቲ። ስለዚ ሓንቲ መዓልትን እንኳን 80 ሚልዮን ኣውፅእ ኣቢልካ ካብታ ባንኪ ጠጠው ተቢልካ 80 ሚልዮን ህዝቢ ጠጠው ኢሎም እዮም ዝውዕሉ ብሰንከን። ንሕና ግን ከምኡ ይኮና። እንተሓመቐ 10 ታኒካ እኽሊ ዘሪእኻሲ 10 ኩንታል ትእትወሉ ዓዲ ኣለና እንተሓመቕና ማለት እዩ። ስለዚ ተጠቀምቲ ጸጋ ክንከውን ንወደብ፣ ኣብ ሓደ ከም ግሩብ ንኹን፣ ዓዓቕምና እጃምና ኣበርኪትና ኸ ኣብ ዓድና ገለ ነገር ክንገብር ኣለና። ሓደ እግርና ክህሉ ኣለዎ። ካብ ሕጂ ካልእ ጎስጓስ ዝበሃል እውን እናደኸመ ኣብኡ ገጽና ኢና ክነድህብ። ስለዚ ነዚ ዘሎ ሰላም ተረኪብና ቦታትና ከለዉ ከዓ ብግቡእ ናቶም ወረስቲ ክንከውን ኣለና። ብዓቕልን ብትዕግስትን ኣጽኒሖምልና ቦታትና፣ ብዓቕልን ብትዕግስትን ከዓ ንሕና ንቀበሎም። ስለዚ ኩላህና ወረስቲ ቦታትና ንኹን። ብዛዕባ ኣብ ልዕሌና ኩሉ ግዜ ከም ዝድበልኩኹም ደፋፊእኹምና በሰላና ክንሓክኽ፣ ኣየናይ ሓሞት እሞ ብኣኹም ዝመክኽ? ኣየናይ ሓሞት እዩ እሞ ብኣኹም ዝመክኽ? ብዝኾነ ይኹን ሓሞት ናይ ጸላእትና ኣይመክኽን እዩ። ሓሞትና ብዝኾነ ይኹን ናይ ምዕራባውያን ኣይመክኽን እዩ። ሓሞት ናይ ጸላእትና ግን ነምክኽ። ኣብራኽ ናይ ጸላእትና ከዓ ነሰብር ነንበርክኽ። ሳላ መሪሕነት ህዝባዊ ግንባር እሞ ኩሉ ግዜ እምነትና መሪሕነት ህዝባዊ ግንባር ክኸውን ኣሎ። ልዕሊ ህዝባዊ ግንባር ካልእ መንግስቲ ኣሎ፣ መሪሕነት ህዝባዊ ግንባር ካልእ ሓሳብ ኣሎ። ዓሻ ጥራይ፣ ደንቆሮ ጥራይ። ከምዚ መሪሕነት እዚ ኣብ ዓለም ዋላ ሞባእ ከፊልካ ደቅኻ እውን ኣይርከብን እዩ። ከፊልናሲ ንሕና ዕድለኛታት እዮም ሰማእታት። ከፊልና ዕድለኛታት ኢና። ግን መንግስቲ ህዝባዊ ግንባር ምዃኑ መንግስትና ኮፍ ኢላ ከላ እዛ ዝረኣኹማ ሓምሊ ደደቢት ሪኢኹማ ዶ? እናሰረቐት እናሰረቐት ንህዝባ ጉሒፋ። ኣብ ትግራይ ልምዓት ዘሎ ይመስለኩም? ኣብ ትግራይ ድኽነት፣ ጸሊም ድኽነት ኣሎ። ኣብ ትግራይ ቁማል ኣሎ። ስጋብ ሕጂ፣ ስጋብ ሕጂ ዴታቶም ሳምና ዘይፈልጣ፣ ስጋብ ሕጂ ሓሪሶም ዘይበልዑ ህዝቢ ኣለዉ። ስጋብ ሕጂ ጎማ ማኪና ጫምኦም ኣለዎ ትግራይ። ኣበይ ነይሮም ግን? ኣብ ስርቂ ጎጃም ዓዲ ኣምሓራ ነይሮም። መሬት ዝሰርቁ፣ እዚ ጸገዴ፣ ኣርማጭሆ ጸገዴ መሬት ኣየድልዮን እዩ ምስራቕ ንህዝቢ። መሬት ኮ ኣይኮነን ዘድልዮ ምስራቕ። ኣብቲ ዘለዎ መሬት ነቲ ከውሒ ቀጠልያ ክትቅይር ኣለካ። ነቲ ከውሒስ ቀጠልያ ክትቅይሮ፣ እሱ እቲ መሪሕነት ዝበሃል። ህዝባዊ ግንባር ኣብ ሽዱሽቲኡ ዞባ ኩሉ ቀጠልያ ቀይርና። ባሕሪ ኣለዎም ነው። ነዚ ይፈልጥዎን እዮም፣ እቲ ካልእ ባሕሪ ናትና ግን። ኣብ ሽዱሽቲኡ ዞባ ንሕና ባሕሪ ኣለና። ኣብ ጋሽ ባርካ ባሕሪ ኣለና፣ ኣብ ዞባ ደቡብ ባሕሪ ኣለና፣ ኣብ ዞባ ማእኸል ባሕሪ ኣለና፣ ሰሜናዊ ቀይሕ ባሕሪ ባሕሪ ኣለና። እዚ እዩ እቲ መንግስቲ ዝበሃል። ስለዚ ከምዚ ዝገብር መንግስቲ ኣብዛ ትርእይዋ ዘለኹም ክንዲ ሰለፍ ክትኸውን ብዕራይ ንእሽተይ መሬትና ጽፉፋት ኤርትራውያን ከ ኣለውና። ኣብዚ ሕድሕድ ክንከባበር ኣለና፣ ሕድሕድ ክንረዳዳእ ኣለና። ኩርያ ክንኳረ ከለና ናይ ውልቅና፣ ብዛዕባ ሃገር ግን ቅደም ቀዳድም ሃገራዊ ረብሓ ክነቐድም ኣለና። ቅድም ቀዳድም ሃገራዊ ረብሓ ምቕዳም፣ ከምዚ ማማ ዘይነብ ሓርበኛ ዝበለቶሲ ደቀ ቅድም ቅድምሲ ሃገራዊ ረብሓ ደኣ ቀድሙ ኢላ። ሃገራዊ ረብሓ እንተቐዲምካ ኢኻ ሃገራዊ ትኸውን። እዚ ምናልባት ኣብዚ ሶሻል ሚድያ ንዛረብ ኣለና፣ ኣብ ሶሻል ሚድያ ገለ መለ ኣነ ኢለኩም እየ፣ እታ ጫፍ ናይዛ ፒሮ እዚኣ እየ ኣነ። ንስኹም ግን ባሕሪ ኢኹም። እስኹም እንተለኹም እየ ኣነ ኣብዚ ሶሻል ሚድያ ዝዛረብ፣ መርዑ ብዳይ ኣይኮንኩን። ክብረይ ክደግመልኩም፣ ክብረይ፣ ሓበነይ፣ ዓይነይ፣ እዝነይ፣ ኩሉ ኣካለይ ንስኹም ኢኹም። ብዘይ በኣኹም ኣነ ጎደሎ እየ፣ ወላ ሓንቲ የብለይን። እዚኣ ንበይና ረኣይዋ፣ እዚኣ ንበይነይ እንታይ ገብር ኣነ? ህዝብን ኣነን ተደሚርና መልእኽትና ነመሓላልፍ፣ ትምህርትና ንምሃር፣ እቲ ክንገብሮ ንኽእል ከኣ ንገብር። ንህዝቢ ዘይኽብር፣ ዓፈፈፍ ዝብል፣ ንህዝቢ ዝጻረፍ ከም ናይ ኣረጋይ ሓጎስ፣ ንህዝቢ ደቃሽሽ እንድሕር ኣሎ፣ ጓሓፍ ከሎስ ንህዝቢ ጓሓፍ ዝብል ሰብ እንተሎ ማለት። ጓሓፋት ኣይትብሎን ኢኻ ንህዝብኻ። ንህዝብኻ እንድሕር ትጉሕፍ ኮንካ ደኣ መን ኢኻ ንስኻ? ስለዚ ንህዝቢ ደቋሽሽ እንተለና ኩሉ ግዜ ተቆሪቡ ክንሳሕ ኣለዎ ሰብ። ኣረጋይ ሓጎስ ሪኢኹሞ ዲኹም? እቶም ድጨነው ህዝቢ ኤርትራ ኢልዎም። ንመን ዳ ይድቃለስ ዘሎ እዚ? ናይ በይኑ ዓለም እዩ እዚ። ጓሓፍ ህዝቢ ኤርትራ እንድሕር ዝብለና ኣሎ ሰብ ኩሉ ግዜ፣ ዋ፣ መን ኢኻ ንስኻ ከምኡ ትብሎ? ንህዝቢ ኤርትራ እንታይ ደኣ ኢኹም ትኸፍቶ ዘለኻ? ንህዝቢ ኤርትራ ክትነግደሉ ዘይኮንካስ ክትሰግደሉ ዝግብኣካ እዩ። ዋላ ሶሻል ሜድያ ጸሓፍ፣ ኣንብብ፣ ተዛረብ። ህዝብና ዓይንና፣ ብርክና፣ ትንፋስና፣ ብፍላይ ንዓይ ንሄኖክ። ኣብ ዓለም ዘሐጉሰኒ እንታይ ምዃነ ኤርትራዊ ምዃነ እዩ። ኣብ ዓለም ዘሕብነኒ ውላድ ህዝቢ እዚ ምዃነ እዩ። ኣብ ዓለም ዘኽብረኒ ነገር እንተሎ ኸኣ እዚ ካብዚ ክቡር ህዝቢ ምውላደይ እዩ። ስለዚ ህዝበይ ክብል ከለኹ ኣነ ጠቕመይ ፈሊጠ ደኣ እምበር ክጸድቕ ኢለ ከይመስለኩም። ስለ ተኽብሩኒ ኣኽብረኩም ዘይኮንኩ፣ ከኽብረኩም ኣለኒ ክተኽብሩኒ፣ ከፍቅረኩም ኣለኒ ክተፍቅሩኒ፣ ክሓልየልኩም ኣለኒ ክትሓልዩለይ፣ ክሕብሕበኩም ኣለኒ ክትሕብሕቡለይ። እዚ እቲ እንኮ ምርጫ ሃገራዊ ንቕሓት ዝበሃል። ካብዚ ወጻኢ ስቕ ኢልካ ዓፈፈፍ ምባል ኣብ ሶሻል ሜድያ ደሃበካ ምዝራብ ንህዝቢ ምቅላል ምጽራፍ ኣይናይ ጣቋን እዩ። መልሓስ ምርሳሕ ኩሉ ግዜ ንኣካላትካን ሓንጎልካን ረሳሕ ገብሮ። ኣብ ህዝብኻ ኣኽብሮ፣ ስገደሉ፣ ኣይትሸቅጠሉ። ስለዚ ኩላህና ኤርትራውያን ኣነ ካባኹም ምውላደይ ሕቡን እየ። ኣብ ዝገበርናዮ 4-5 ዓመት ሃገራዊ ጎስጓስ፣ ሃገራዊ ውዳቤታት መን ኢኻ እንተትብሉኒ ኣነ ኩሉ ነብሰይ ንስኹም እየ ኣነ። ሓይለይ ንስኹም፣ ትንፋሰይ ንስኹም፣ ሩሐይ ከኣ ኩላኹም ንስኹም ኢኹም። ብዘይ ብኣኹም ኣነ ኮንቶ። እዚ ኩሉ ግዜ ከም ሓንቲ ነጥቢ ጫፍ ናይ ፒሮ እየ ኣነ እሞ ኩሉ ግዜ እታ ቁልዒ ኣነ እንድሕር ኣናኽስ ኣቢለያ ንስኹም ከኣ ባዕልኹም ትነፍሕዋ እሞ እንታይ ትኸውን? 6 ሚልዮን ቁልዒ ንኸውን ማለት እዩ። ስለዚ እዚ መራኸቢ ማስ ሜድያ ብዙሃን እንታይ ኢና ንጥቀመሉ? መራኸቢ እዩ። ክንራኸበሉ እንድሕር ኮይና ከ እንታይ እዩ? ካብ ህዝቢ ክንመሃር ጥራይ ኢና ዘለና። ካብ ህዝቢ ከኣ ኩሉ ግዜ እንታይ ኢልና ከኣ ናይ ህዝብና ክንፈልጥ ኣለና። ኩሉ ግዜ ሕጂ ንዓይ ብውልቂ ሰብ ክጸልኣኒ ይኽእል እዩ። ኣነ ግን ብውልቂ ክጸልኦ እንድሕር ዝኽእል ኮይነ ናይ ሃገራዊ ረብሓ ግን ከም ሃገራዊ መንነት ኩሉ ዋላ እቲ ዳውን ዳውን ዝብል ኣነ ፈትዎ እየ። ኣቦን ኣደን ስለ ዝኸፈለላ። ካብቲ ዘለዎ ጨፈቃ ወፂኡ ኣብ ካልእ ምዕባለ ክኣቱ ኣለዎ። እዚ ብማሕበር ለማኖ ትግራይ ተመዊልካ ዝተገብረ ነገር ኣብ ነንሕድሕድና ምብላዕ ይኣክል። ሕጂ ንሳቶም መዊሎም ገንዘቦም ተወዲኡ፣ ንሳቶም ሓስዮም ሓሶቶም ተወዲኡ፣ ንሳቶም ሰሪቖም ሰሪቖም ከዓ ወዲኦሞ ስርቂ። ኩሉ ገንዘብ ገንዘብ መማሰጉ ገይሮም በዓል ኣበይ ፀሃያይ። ስለዚ ግን ሕጂ ንሕና ክቡራት ኢና፣ ንከባበር፣ ሕፉራት ኢና፣ ንተሓፋፈር፣ ሕቡናት ኢና፣ ንተሓባበን። ስለዚ ደጊመ ደጋጊመ ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ ከኣ ኣኽብረኩም፣ ኣዝየ ከኣ እፈትወኩም። ክጸድቕ ኢለ መዓስ ኮይነ ግብረ መልሲ ከምኣ ስለ ዝደሊ እሞ ንዓይ ኩላኹም ብሌን ዓይነይ ኢኹም እሞ ደጊመ ደጋጊመ ሕጂ እውን የመስግነኩም። በዚኣ ሎም ምሸት ዘምሰናያ ኣርእስትና እንታይ እያ ትብል? እንታይ እያ ትብል ኣርእስትና? ደፊእኹምና በሰላና ክንሓክኽ፣ ኣየናይ ሓሞት እዩ እሞ ብኣኹም ዝመክኽ? ኣበደን፣ ኣበደን። ናይ ዝኾነ ይኹን ኤርትራዊ ሓሞት ዝመክኽ የለን። ደፊኦምና ግን በሰላና ክንሓክኽ፣ እዞም ጉሪላ ናይ ማሕበር ለማኖ ትግራይ እሳቶም እዮም ደፋፊኦምና በሰላና ክንሓክኽ እምበር፣ ንሕናሲ ንዕኦም ከም ሰብ ቆጺርና ኣብ መዓስከር ቡልየ ኢትዮጵያውያን ዝብል መንነት ዘውሃብና ኢና። ነዚ ግን ንዓና ኣሽካዕላል ገይሮምሲ ደፋፊኦምና በሰላና ክንሓክኽ፣ ኣየናይ ሓሞት እዩ እሞ ብኣኹም ዝመክኽ ትብል ናይ ሎም ምሸት ኣርእስትና። የለን ዘበት፣ ሓሞትኩም ነፍስስ፣ ሓሞትኩም ነምክኽ እምበር ሓበለ ዕደ ደፊእና ደፋፊእና ንንጥጦ ተብጻሕናኩም ንሕና። ስለዚ ኩሉ ግዜ እንታይ ንግበር? ጸላኢ መዓስ እዩ ዝሓፍር መስለኩም? ንሕና ሓደ ኣካል ምስ ንኸውን። ጸላኢ ኩሉ ግዜ እንታይ ይገብር? ኣይድቅስን እዩ። እዚ ከምዚ ድብለኩም ካሴት፣ ወዲ ካሴት ኣውፂኦም ዘለዉ፣ ኤርትራ እንቋዕ ተመለስክ፣ ናብ መን ክንምለስ ኣታ? ኣይኮነን ዶ እዛ ሓያል ዓረም ትበሃል ኣብ እግራ ኣቲና ንሕና ነስግዳ እምበር ደይተስግደና? ኣይኮነን ዶ እቶም ኢትዮጵያውያን ከም ጎረቤትና ተኸበርኩም፣ ዌል ኣይከብርን እየ ዝብል እንተሎ ከዓ ይምፃእ። ንሰሜን ክመፅእ ከሎ ደሞዙ በሊዑ ሰትዩ ዝመፅእ እምበር ተመለሰ ርኢና ስለ ዘይንፈልጥ ማለት እዩ። ስለዚ እዚ እዩ ዘሎ እቲ መድረኽ ናትና እሞ ኣብ መድረኽና ኩሉ ግዜ እንታይ ክንከውን ኣለና? ሕቡናት ክንከውን ኣለና። ሓበንና ከዓ ኩሉ ግዜ ክቕፅል እንድሕር ኮይኑ ነንሕድሕድና ክንከባበር ኣለና። ክብሪ ኣብ ነንሕድሕድካ እዩ። ትማሊ ኣብ ሎንዶን ዝተኻየደ ሪኢኹሞ ዶ? ክብሪ ናይ ያዕቆብ ክብሪ ናትና እዩ፣ ሓበን ናትና እዩ፣ ጅግንነት ናትና እዩ። ከምቲ ትማሊ ዝበልኩኹም ከዓ እንጉዶት ከዓ ብሕዋትና ብፆትና ተኸታተልቲ መደብና መደብ ደቂ ሓደ ልቢ ዓቢ ናይ ድራር እንጉዶት ዳርጋ ወጋሕ ትብል ለይቲ እምባሕ በል። ስለምንታይ? ንሱ ንበይኑ ንስድሩ ኢሉ ዘይኮነ፣ ሕጂ እውን ካልእ ፀገማት ክህሉ ክእል እዩ፣ ናይ ጠበቓ ክህሉ ክእል እዩ። ኣካውንት እንተኸፊቶም ከዓ ኣብ ጎኒ ያዕቆብ ከም ዘለና ከዓ ነፍሲ ወከፍ ኤርትራዊ ከተስምረሉ ይግባኣካ። እሱ ኸዓ እዩ ሓይልና፣ እሱ ኸዓ እዩ ድርዕና፣ ንሱ ኸዓ እዩ ኣብኡ ኣብፂሕና ዘሎ። እዞም በዚ ሰቒለዮም ዘለኹ ትሪኦም ዘለኹም ትሽዓቲኦም እዚኦም ተኣምር ዝሰሪሖም፣ ተኣምር ንዓለም ዘንበርከኹ፣ ንዓለም ዘስገዱ፣ ንዓለም ኣላሽ ዘበሉ። እዛ ዓለም ንሪኣ ዘለና ብቋንቋና ከም ትዛረብ እውን ዝገበሩ እዮም። እዞም ትሪኦም BBC ትግራይ ዝበሃል ሪኢኹማ ዶ? ንዓና ክብሉ እዮም ቋንቋ ትግርኛ ኣውፂኦም። ስለዚ ገና ብትሽዓቲአን ብሄራት ከዓ ክዛረቡ እዮም እሞ እንታይ ንግበር? ስለዚ ፅን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ክብርን ምስጋናን ብግብሪ ነቶም ንስለይ ንስሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና ክንብል ከለና እውን ብግብሪ ንስለይን ንስለኹም ኢሎም ዓይኒ ዝነበሮም ዓይኒ ዘይብሎም፣ ኢድን እግርን ዝነበሮም ኢድን እግርን ዘይብሎም ምንኣስ ሰማእታትና እሞ ንዖም ከዓ ክብርን ሞሳን ሓበንን እሰማዓዮም። ኩሉ ግዜ ወትሩ ዓወት ንመን? ነቲ ጽኑዕ ዘይንቕነቕ ኣርካን ገድሊ ህዝባዊ ግንባርን ህዝቢ ኤርትራን ይኹን። ዓወት ንሓፋሽ። ሓንቲ ሙዚቃ ኣብ መወዳእታ ጋቢዘኩም ክኸይድ እየ። ራይ። Jetzt täglich profitieren von festlichen Angeboten. Nur morgen. Durch ዕምባባ ሽቱ ሽቱ። ርዛነ ርዛና ጉጉት ወርሒ ኮይና ጽጋል ያባ ያባ። ምናትና እንድያ ሓይልና እንድያ ሓቋፊት ደቃ ቀደማ። ምናትና እንድያ ሓይልና እንድያ ሓቋፊት ደቃ ቀደማ። ገዛና ስድራና ገዛና ቤተ ወግዒ ርዝነታ ጥዑም ድምፃ ክንቀተላ ፍቕሪ ዝብል ተኳሒና። እዛ ገዛና ቤተ ለመፅማ ገዛና ስድራና ገዛና ቤተ ወግዒ ርዝነታ ጥዑም ድምፃ ክንቀተላ። እዛ ገዛና ቤተ ለመፅማ እዛ ልሳናይ ገዛ ይባል ዝቕድማ። እዛ ገዛናይ ልዋም ድቃስ ጥዑም ሕልማ። ዝምውቕ ደመ መትበሩ ደመ ልግሲ ለውሃት። እዚ ዓይነት ፍቕሪ ቤትና ስጋይ ስጋ ምባል። እዛ ስድራና ስድራ ምክብባር ጻዕዳ ልብና ልቢ ንወሃሃብ። ደንበና ደንበ ፍቕሪ ሂን ምሂን ምባል ማሕላና ሓበን እዩ ቤትና ምምሃር። ስድራና ኪነ ንዓይ ፍቕሪ እናታ ስድራና ልቢ ትብል ልቦናኣ ደንበና እዛ ጥዕምቲ ክዱእ መንፈሳ ስድራና ሓልዮት ተውሃት ዝመላለሳ እዛ ደንበና ሓጎስ ደስታ ዝዕነላ እዛ ገዛና ልዋም ኣስጥዕም ሕልማ። ገዛና ስድራና ገዛና ቤተ ወግዒ ርዝነታ ጥዑም ድምፃ ክንቀተላ ፍቕሪ ዝብል ተኳሒና። እዛ ገዛና ቤተ ለመፅማ ገዛና ስድራና ገዛና ቤተ ወግዒ ርዝነታ ጥዑም ድምፃ ክንቀተላ። እዛ ገዛና ቤተ ለመፅማ እዛ ልሳናይ ገዛ ይባል ዝቕድማ። እዛ ገዛናይ ልዋም ድቃስ ጥዑም ሕልማ። ዝምውቕ ደመ መትበሩ ደመ ልግሲ ለውሃት። እዚ ዓይነት ፍቕሪ ቤትና ስጋይ ስጋ ምባል። እዛ ስድራና ስድራ ምክብባር ጻዕዳ ልብና ልቢ ንወሃሃብ። ደንበና ደንበ ፍቕሪ ሂን ምሂን ምባል ማሕላና ሓበን እዩ ቤትና ምምሃር። ስድራና ኪነ ንዓይ ፍቕሪ እናታ ስድራና ልቢ ትብል ልቦናኣ ደንበና እዛ ጥዕምቲ ክዱእ መንፈሳ ስድራና ሓልዮት ተውሃት ዝመላለሳ እዛ ደንበና ሓጎስ ደስታ ዝዕነላ።